ፐርፌክት እንኳ ዓብድሓን መጻእኩም ኩልኩም እዚ ትምህርቲ ብላይቭ ኣብ ዩቲብ እየ ከመሓላልፎ ዝግባኣኒ ነይሩ ትማሊ ኣጋጣሚታ ዝጥቀመላ ስትሪም ያርድ ላይቭ ዘመሓላልፈላ ኣይትሰርሕና ኣላ ሎሚ ከማ ንፈቲንያ ክሰርሐላ ኣይከኣለትን ፅቡቅ ነገር ግን ድሓን ብዙሓት መፂኩም ትኾኑ ኢኹም ኣብዚ ክትሪእዎ ኣብ ዩቲብ ከማን ክዝርግሓልኩም እየ ስለዚ ኩሉ ግዜ በቲ ፅሑፍ ተሓትዎ ዝነበርኩም ብከምዚ ብዘረባ መልክዕ ክትሓቱ ስለ ትኽእሉ ሞር ንፅር ዝበለ ክኾነለ ይኽእል እዩ ትሕቶታት ኣነ ከዓ ብንፅር ዝበለ መልሲ ክህበኩም ይኽእል እየ ብዓቕሚ ኣብ ግምት ምእታው ማለት እዩ ስለዚ ናይ ሎሚ እንታይ እዩ ዜናታት ናይ ስቶክ ማርኬት ክህልወና እያ ኣብ ዝሓለፈ ወርሒ ከምዚ ንፈልጦ ኖቨምበር ወይ ከዓ ወርሒ 11 ሓንቲ ካብቲአን ዝበለፃ ኣዋርሕ ናይዚ ዓመት እያ ኮይና ስለዚ ናይ ዝሓለፈ ሓሊፉ ኦፍኮርስ ነዚ መፅ ዘለኸ እንታይ ዓይነት ስእሊ ይህልወና እዩ ክኸውን ስለዚ መጀመርያ እንታይ ዓይነት ኢንዱስትሪ ወይ ከዓ ሴክተርስ ብሓፈሻ ወይ ከዓ ትካላት እየን ክኸስባ ክኢለን ኣብዚ ናይ ኖቨምበር ወይ ከዓ ናይ ወርሒ 11 ዝነበረ ምስ እዚ ናይ ዶናልድ ትራምፕ ምምራፁ ከም ዝረኣናዮ ዝበዝሓ ናይ ንኣሽቱ ትካላት እየን ብብዙሕ መክሰባ ኣምፅአን ዘለዋ ስለዚ ሕፅር ዝበለ ናቱ ፀብፃብ ክህበኩም ክፍትን እየ ከም ዝበልክዎ ግን ንዝመፅእ ከንታይ ትፅቢት ክህልወኒ ይኽእል ክሕብረኩም ወይ ከዓ ክሪኤልኩም እየ ማለት እዩ ስለዚ ብድሕሪት መፂኩም ትሪእዎ ትሕቶታትኩም ኣብቲ ናይ ኮመንት ሴክሽን ክትገድፍዎ ትኽእሉ ኢኹም ኣብዚ ዘለኹም ከዓ እንዳፀሓፍኩም ተፀኒሕኩም ኣብ መወዳእታ ሕቶን መልስን ክንገብር ስለዝኮና ብዙሕ ዘሸግር ኣይኮነን ራይት እዚኣ ናይ ሓደ ወርሒ ፀብፃብ ዘሪእኩም ዘለኹ እንታይ ንእሽተይ ስእሊ ክትሕዙ እዩ ናይ ኩሉ በብሓደ ነዋፍረሉ ማለት ኣይኮነን ንኩሉ ዋላ ኣነ ፅቡቅ ትካላት እናኾነ እናፍለጡ ከለኩ ዘይዋፍረሉ ኣሎ ምክንያቱ ካብኡ ዝበለፀ ኣሎ ኢለ እንተገሚተ ነቲ ዝበለፀ ኢለ እዩ ዘዋፍረሉ ኩሉ ግዜ ኮንካን ቁኑዕ ትረክቦ ምክንያቱ ኣብ ስቶክ ማርኬት ዳርጋ 378 ሚእታዊት ዘዋፈርካዮ ፅቡቅ እንተረክብካዮ ዋላ ዝተረፈ ዝጎደለ እንተኮይኑ ብኣቨሬጅ እንታይ እዩ ናትካ መክሰቢ ዝኸውን ዘሎ ማለት እዩ ንኣብነት 10 ትካላት እንተመሪፀ ተን 7 ማዕረ ተዋፊረ ኣለኒ ኩለን ተን 7 ፖዘቲቭ ወይ ከዓ ኣወንታዊ 10 ሚእታዊ ተወሲኸን እተን ዝተረፋ ሰለስተ ግን 10 ሚእታዊት እንተጎዲለን ኣብ ፕሮፊት እየ ዝወፅእ ዘለኹ ኣብ መክሰብ እየ ዝወፅእ ዘለኹ እንተወሓደ 20 ሚእታዊት ከምፃ ኣለ ይኽእል 7 8 ካብ 10 ተረኪበ ማለት እየ 6 ተረኪበ ወላ ኣብ መክሰብ ክተርፍ ክእል እየ ስለዚ ኣብዚ ተሪኢኹሞ ብኢንዱስትሪ መልክዕ እዩ ዘለና ኣብዚ ኣብቲ ቀዳማይ ናይ ቴክኖሎጂ ኣለዋና ኦፍኮርስ በዓል ኦራክል ማይክሮሶፍት ኣዶቢ ገለ ንብለን ማይክሮሶፍት ንእሽተይ ክትጎድል ከላ ፓላንቲር ክንሪኣ ከለና ኣብዚ ከባቢ 53 ሚእታዊት ወሲኻላ ኣብዚ ናይ ወርሒ የሪአልኩም ዘለኹ ወይ ናይ ወርሒ 11 ዝነበረ ውርድ ኢልና ሰሚ ኮንዳክተርስ ካብተን ዝተሃስያ ትካላት እየን ምስ ናይ ዶናልድ ትራምፕ ምምፅኡ ዝተሃስያ ክብል ከለኹ ግን ኦፍኮርስ ፍሉይ ነገር ኣይኮነን 200 300 150 ሚእታዊት ወሲኸን ተፀኒሐን ክጎላ ኩሉ ግዜ ትፅበየ ነገር እዩ ብከምኡ ኢኻ ናይ ፓላንቲር ክትጎድል ትኽእል ኢለ ገምጋም ክህብ ፀንሐኩ ክሳብ ሕጂ ምስቲ ናታ ፈንዳሜንታል ማለት እዩ ናይ ኤንቪድያ ኤርኒን ሂቦም ነይሮም ዋጋ ስቲል ክውስኽ ዝብል ግምት ኣለኒ ክሳብ 160 ከባቢ ክትከይድ ትኽእል እያ ማለት ቁፅሪ ኤግዛክትሊ ከምዚ ኢልካ ክትግምቶ ኣዝዩ ከቢድ እያ ብስቶክ ማርኬት ብሓፈሽ ግን ክትውስኽ ትኽእል እያ ኦኬ ዝተዓወታ ትካላት እንታይ ኣለዋ እንተልኩምኒ ኣብዚ ታሕቲ ተሪኢኹም ናይ ፋይናንሻል ኢንዱስትሪ ኣለዋና ንምንታይ ፋይናንሻል ናይ ፋይናንሳዊ ማለት እዩ ናይ ባንክታት ንጥቀመሉ ድዩ ብፍላይ ናይ ፊንቴክ ፋይናንሻል ቴክኖሎጂ ኣዝየን ተጠቀምቲ ኣለዋ ነዚ መፅ ዘሎ ዓመት ከማን ገለ ካብተን ተጠቀምቲ ዝኸውን ኢንዱስትሪ ንሱ እዩ ምክንያቱ ምስ ናይ ክሪፕቶ ካረንሲ ዝነበረ ዲሬጉሌሽን ወይ ከዓ ነቲ ሬጉሌሽን ሕግታት ኣተኣታትዮም ዝነበሩ ቀሊል መገዲ ክገብርሎም ስለዝኽእሉ ናይ ክሪፕቶ ክገዝኡ ክእሉ እዮም ናይ ክሪፕቶ ክትገዝእ ክትሸይጥ ንኽእል ኢኻ ብኡ ናይ በዓል ቢትኮይን ማለት እዩ ክሪፕቶ ስለዚ እቲ ሕግታት ክቀለሎም ስለዝኽእልቶም ፋይናንሻል ኢንዱስትሪ ብቅልል ዝበለ መገዲ ኣብ ዓብይ ክውስኻ ይኽእላ እየን ካልእ ምስአን ዝተተሓዘ ኦፍኮርስ በዓል ተስላ ክህልዋ እየን ከምቲ ኩሉ ግዜ ዘለኹ መፃኩም እዮም ዜናታት ኣለኒ ሓፈሻዊ ግን ተስላ ካብተን ዕውታት ትካላት ክከውን እያ ኮርስ ብዙሕ ግዜ ስለተዘራረብና ኣላ ግን ድሓን ሕልፍ ክፍለይ ኣማዞን ከምኡላትና ማለት እዩ ኦኬ ኣብዚ እንተሪእና ኮንሱመር ዲፌንሲቭ ወይ ከዓ እዚ ናይ ምስ ክሪስማስ ምምፅኡ ወይ ካልእ ብጣዕሚ ተጠቀምቲ ክኾና እየን ግን ናይ ታሪፍ ናይ ታክስ ትከፍለሉ ክህሉ ስለዝኽእል ሜቢ ክህስ ይኽእል እየን ክንሪኢና ማለት እዩ ስለዚ እንታይ ንምባል እየ እቲ ኢንዱስትሪ እቲ ፋይናንሻል ኢንዱስትሪ ቀዳማይ ተዓዋቲ ኮይኑ ንሪኦ ኣለና ሰሚ ኮንዳክተር ከዓ ንእሽተይ ዝተሃሰየ ትካል ኦኬ ብዕብይ ዝበለ እተን 2,000 ዓበይቲ ንኣሽቱ ማሲ ድሕሪ 500 ትካላት ናይ ኣሜሪካ ዘለዋ እተን 2,000 ዘለዋ ንእስ ዝበላ ትካላት ናይ ፋይናንሻል እንተሪእና ኣብዚ ተን ተዓወትን ሰነይ ናይ ፋይናንስ ኢንዱስትሪ ማለት እዩ ዝኾነ ቀይሕ ትርኢ ኣለኹም ዲኹም ኣብዚ ኣሎ ግን ውሕድ እዩ ካብ ንኣብነት 1 2 3 4 4 ፅቡቅ መክሰብ ኣምፅአን 70 ሚእታዊት 600 ሚእታዊት 20 ሚእታዊት ኣብ ወርሒ እዚ ሓንቲ 2% ጎዲላ ኣላ ብድሕሪ ኢኻ 3 ፕሮፊት እንታይ 3 6 ማለት እዩ ስለዚ እቲ ዝበዝሐ ዳርጋ 9 ሚእታዊት ናይ ፋይናንስ ዋግአን ክውስኽ ይረአ ኣሎ ማለት እዩ ንኣሽቱ ኮይነን ኣብ ናይ ፋይናንሻል ኢንዱስትሪ ዝሰርሓ ናይ ፋይናንሻል ቴክኖሎጂ ክኾና ክእላ እየን ሶፋይ ሓንቲ ካልእ እያ ባይ ዘ ወይ ስለዚ ኣብ ሶፋይ ዘዋፈርኩም ተሃልኹም ኮንግራቹሌሽን ኤገን ምክንያቱ ትሪእዎ ኣለኹም ትኾኑ ኢኹም ኣብዚ ካብ 6 7 8 ከባቢ ዝነበረት ናብ 17 16 ከባቢ ሰጊራ ዘላ ስለዚ እዚኣ ሓንቲ ካብቲ ቀዳሞት ተዓወቲ ናይ ዶናልድ ትራምፕ ምምራፁ ወይ ከዓ
نزي ناي ديريغوليشن تحقتات مفكاسو كتكون كإلالا نوفمبر سبيسيفيك ويكا ورح عسرت حدا مالتي رايت سلازي تنا فاينانس اندستري تعواتي كالأي إذا ناي ورح يفتين لكم زلوخ زغمان ناي ورح نوفمبر زنبر مالتي ويل بيتكوين تري لهم 36 ميتاوت ويل كابنا سوفا يزل على در او تعالى انه نو كاب سوفا يزل عبي ايكونن جن ستيل 36 ميتاوت كتمس بمخاله ازي عبي ወይ ከዓ ፅቡቅ ዝኾነ ለውጢ ከተርኢ ክኢላ ኣላ ስለዚ ክሪፕቶ ብሓፈሻ ክንሪኦ ከለና ቀይሕ ትበሃል የብሉን ኩሉ ግሪኒ ምክንያቱ ቢትኮይን 20 ሚእታዊ ተወሲኻ ትካልእ ከዓ ኩሉ ብልዕሊኡ ወይ ከዓ ካብኡ ትሕት ዝበለ ንእሸይ ክውስኽ ስለትፅበዮ ኩሉ ግዜ ማለት እዩ 0% ዘሎ ትሪኢኹሞ ዶላር ጌርኩም ሕሰቦ ወልሓን ስቴብል ኮይን ኢና ንፅውዕ ኢና እዚ እንተዘይኮይኑ ግን እየ በዓል ኢተርም ኣለኩም ኣብዚ ልክዕ ከም ናይ ቢትኮይን ኣይከደን ደኣ ኦብቪስሊ ኣብዚ ዓመት ዝምበር ኣብዚ ወርሒ ግን ልዕሊኡ ከምፅእ ብምኽኣሉ በዓል ኤክስኣርፒ ዝበሃል ንእስ ዝበለ ትካላትካ ኦፍኮርስ ሪከርድ ብምስባር ከባቢ 200-300 ክውስኽ ክኢሉ ኣሎ ኣብዚ በዓል ደጅ ጎለ ተዋፍሩ ግን ፕሊስ ማስተሪስ ካብኡ ዘሎ ኣብ ግምት ከተእትዎ ኣለኩም እስጂስ በሃይ ብስሚ እምበር ዝኾነ ዓይነት ዩቲሊቲ ወይ ኣገልግሎት ዝህቦ ነገር የለን ከም ናይ ኤንቪድያ እንተኢልካ ወይ ኣፕል እንታይ ገሩ ከም ዝሸጡ ቢትኮይን እንታይ ገብሩ ከምዚ ከም ዝገብሩ ክትብል ትኽእል ኢኻ እዘን ትካላት እዚአን ግን ኤክስትሪምሊ ሪስክ ክኾና ካልኣን ትካላት ኣይኮነን እዩ እዘን ክሪፕቶ ካረንሲ ከም በዓል ሽባ ዶጅ ኮይን ሕጂ ኣብ ሕብረተሰብና ብፍላይ ብጣዕሚ ትጠቕስዎን ስለ ዝሪአኩም እየ ማለት እዩ ስለዚ ኣብኡ ዘሎ ከምዚ ክትከውን እያ ክትብሎ ኣዝዩ ኣሸጋሪ እንታይ ደኣ ከም ኮሚኒቲ ስለ ዘለዎ ብኮሚኒቲ ይዓቢ ኣሎ ጥራይ እምበር እቲ ኣገልግሎቱ ብብዝሒ ኣይክረአየናኒ ማለት እዩ ስለዚ እታ ዝዓበየት ትካል ቢትኮይን ዝዓበየት ክሪፕቶ ማለት ቢትኮይን ክትከውን ከላ ከሪኦኩም እየ ፅንሕ ኢለ ኤኒዌይ ፀብፀብና ክሳብ 250,000 ክትከውን እያ ዝብሉ ሰባት ኣለው ከምኡ ምስ ቢትኮይን ዝተሓዛ ክሪፕቶ ከም በዓል ኮይን ቤዝ ከም በዓል ሮቢን ሁድ ዝበሃላ ከዓ ልክዕ ብከምኡ ሚእታዊት ወይ ከዓ ልዕሊኡ ሚእታዊት ወሲኸን ስለ ዘለዋ ናይ ግድን ኣይኮንካን ክትመሃሮ ኣለካ ናይ ግድን ኣይኮንካን ኣብኡ ከተዋፍረሉ ምስኡ ልክዕ ዝኸይድ ስቶክ ስለ ዘሎ ግን ኣብኡ ምውፋር ወላ እቲ ናይ ታክሲ ናይ ካልእ ኣድቫንቴጅ ወይ ጠቕምታት ክትጥቀመሉ ትኽእል ኢኻ ማለት እዩ ያ ብዙሕ ተዛርብ ዘላ ግን እዚ ኤክስኣርፒ ትበሃል ትሪእዋ እንተሃልዩኹም ናታ ማርኬት ካብላ ላዕሊ ብምብፃሕ ኦረዲ ንሶላና ከመን ክትግምጥላ ቀሪባ ኣላ ማርኬት ካብ ናታ ክንደይ በፂሑ ዘሎ 10 ዲ ገለ በፂሑ 10 በፂሑ ኣሎ 10 ሚልዮን ናይ ሶላና ካብ 14 ቀሪቦ ማለት እዩ ስለዚተን ሓሙሽተ ዓበይቲ ዘለዋ ብዚ ክኾና ከለዋ ያ where is ወዴዳ ከይዳ ኣላ it was here should be around here XLM يا XLM ام ستيلر XLM كريتسن يصحف ستيلر ዝንባዕሉ ተመሳሳሊ ምስ XRP ዝኾን ዘሎ 14 ብብዙሕ ሚእታዊት ምውሳኽ ላዕሊ በፂሕሎ ማለት እዩ ስለዚ እንታይ ንምባል ኢለ ኢን ዲቴል ወይ ከዓ ውሽጢ ከይኣተኹ ቢትኮይን ብብዝሒ ክውስኽ ከሎ እዘን ትካላት እዚአን ከዓ ብብዝሒ ክውስኻ ትፅቢት ዝግበረለን እየን ማለት እዩ ያ ተን ካልእ ክሪፕቶ ካረንሲ ከዓ ብብዙሕ ሚእታዊት ክውስኻ ትፅቢት ዝግበረለን ትካላት እየን ሓደ ካብቶም ኣነ ብብዝሒ ዝከታተሎም እዚ ትሪእዎ ተሃሊኹም ቶም ሊ ዝበሃል እዩ ተን ንኣሽቱ ትካላት ክውስኻ እየን ዝበለ ወይ ከዓ 50-60 ሚእታዊት ክውስኺ ቢትኮይን 100,000 ክበፅሕ እዩ ዝበዝሐ ግዜ ሓደ ካብቲ ትብዒሉ ዝቁፅእ ኣነ ከምኡ ክብል ኣይክእልኒ ኦፍኮርስ ተባዕከም ከማ ዘይኮነ ግን እቲ ናትካ ካስተመር ወይ ናትካ ኣውድየንስ ኣብ ግምት ምእታው ትዛረቦ ዘለካ ስለዝኾነ እዩ ከምዚ ክትበፅሕ ሓይሉ ዝዛረብ ብብዝሒ ንእሽተይ ክንሰምዖ ንኽእል ኢና ባይዘወይ እቶም እንግሊዝ ዝሰምዑ ድሓን ፅቡቅ እንተዘይኮይኑ ግን እንታይ ዝብል ዘሎ ቢትኮይን ክሳብ 250,000 ክትበፅሕ ትኽእል እያ ኣብ ዝመፅእ ዘሎ 12 ወርሒ ዝብል ዘሎ ቅድሚኡ ግን ክሳብ 60,000 ክትወርድ ዘለዎ ተኽእሎታት ብጣዕሚ ልዑል እዩ ኢሉ እዩ ዝዛረብ ከስማዓኩም እየ ሓንሳብ እዚ ዓይነት መግለፂ ክገብረልኩም እየ ድሓን ብትግርኛ ከምሽ ድምፂ ሳውንድ your viewers is when the block reward gets cut in half. That happened earlier this year. So there's a reduction in new supply. And the sweet spot of that price gain as supply is cut starts to happen. Part of the reason we have stayed constructive on Bitcoin is the price is following closely the prior halving cycles. The halving cycle for your viewers is when the block reward gets cut in half. That happened earlier this year. So there's a reduction in new supply. And the sweet spot of that price gain as supply is cut starts to happen towards the end of this year and then into next year. And I think that has supported why we expected Bitcoin to be 100,000. And over the next 12 months, I think something over 250,000 is possible, but maybe highly probable based on just this following this price cycle.
The second reason I think Bitcoin has maybe more upside than that is because the new administration has run on a pro-Bitcoin platform. And I think that the possibility of the US not only legitimizing Bitcoin, but making it a strategic reserve asset, I think raises what would be the possible price scenarios for Bitcoin. Because if the US government, as they intend, ultimately gets to 1 million Bitcoin, they'll be the largest holder of Bitcoin in the world. And they'd exert enormous positive influence on legitimizing Bitcoin. And maybe I would just add to that, it's almost like taking a playbook from MicroStrategy, because MicroStrategy has proven that using Bitcoin as a balance sheet asset has really created a lot of value for MicroStrategy shareholders. يا እንታይ ዝብዘሎ ክሳብ 250 ሸሕ ክትከውን ትኽእል እያ ኣብዚ ዝመፅእ ዘሎ ዓመት ሜቢ ልዕሊ ኢኸማን ክትከይድ ትኽእል እያ እዩ ዝብል ዘሎ እቲ ምክንያታት ኦፍ ኮርስ ገሊፅዎ ኣሎ እቲ ናይ ሃቪን ብምግጣሙ እቲ ሳፕላይ ወይ ከዓ እቲ ዝመፀና ዘሎ ቢትኮይን ኦፍ ኮርስ እንዳወሓደ ክውሕድ ስለ ዝኽእል ካልእ ኣብነት እንታይ ይህብ ነይሩ ኤግዛምፕል ናይ ማይክሮ ስትራቴጂ ኣብነት ይብና ነይሩ ማይክሮ ስትራቴጂ እትዮም ኣባላት ዝኾንኩም ኦፍ ኮርስ ትፈልጥኩም ካልእ ካ ተሓውስ ስለ ዘለዎ ናድሓን ኩልኩም ናይ ሓበሬታ ዘላ ኣብዚ ኣብዚ ግዜ እዚ ከባቢ 386 ሽሕ ዝኣክል ቢትኮይን እዮም ኣቢሎም ዘለዉ ዝውንኑ ዘለዉ ማለት እዩ ቶታል ቢትኮይን ሒዞሞ ዘለዉ ስለዚ ካብቲ ዘሎ ኣብ ዓለም ዘሎ ሳፕላይስ ዳርጋ 2% ወይ ከዓ 2 ሚእታዊት ቀሪቦም ኣለዉ ምክንያቱ ያ ማዕረ ከባቢ 221 ሚልዮን ዲገለ ቢትኮይን ስለ ዘሎ ከባቢ 2 ሚእታዊት እናቐሪቦም ልዕሊ 1 ሚእታዊት ዘሎ ብዓለም ቢትኮይንስ ኦልሬዲ ወኒኖም ኣለዉ ማለት እዩ ስለዚ ኣብዚ ግዜ እዚ ማይክሮ ስትራቴጂ ክንደያ ትሽየጥ ዘላ ርኢና ኢና ብከባቢ 2 ክሳብ 3 ዕፅፊ ናብ ቢትኮይን እያ ትሽየጥ ዘላ ሂስቶሪክ ክንሪኦ ከለና ከመን ከምኡ እያ ኩሉ ግዜ ብ2 ብ3 ሚእታዊ ስለዚ እንታይ ንምባል ቢትኮይን 97 ሚእቲ ከባቢ ኣላ ኣብዚ ግዜ እዚ ካብ 97 ክሳብ 99 95 ናብ ኮለ ትብላላ ኤኒዌይ ጀስት 100,000 ብድሕሪኡ ግን ነዚ ሰጊራ ክሳብ 250 ብክንደይ ሚእታዊት ዝኮን ዘሎ ሕሰቦ ብ1.5 እዩ ዝረብሕ ዘሎ ማለት እዩ ስለዚ በዓል ማይክሮ ስትራቴጂ ከዓ ኣብዚ ግዜ እዚ ክንደይ ዘለዎ ክሳብ ክንደይ ክበፅሕ ኢልኩም ኣብ ግምት እትዋ ደኖ ቅድሚ ስፕሊት ክገብሩ እዮም ካልእ ነገራት ክጋጥሞም ስለዚ ካብተን ቀንዲ ተዓወቲ ክኾና ይኽእል እያ 400 እያ ዘላ ኣብዚ ግዜ እዚ 395 ማለት እዩ ብሕፅር ዝበለ ክሳብ 2,000 3,000 ዝኣክል ኢዝሊ ክትነጥ ትኽእል እያ ከም ዝበልኩም ግን ስፕሊት ገይሮም 11 ተመሊሶም ከዓ ልዕሊ 200 ከባቢ ክበፅሑ ዘለዎ ተኽእሎታት ብጣዕሚ ልዑል እዩ ቅድሚኡ ግን እሱ ስለ ዝበሎ ከምኡ ይበፂሕ ማለት ኣይኮነን ናቱ ገምጋሚ ህዝብ ዝህብ ዘሎ እቲ ኣብ ግምታት ብምእታው እቲ ናይ ሪፓብሊካን ወይ ከዓ ዶናልድ ትራምፕ ብምምራፁ ኩሉ ኣብ ግምት ብምእታው ክሳብ 250,000 ክትበፅሕ ትኽእል እያ ብላ ኣሎ ቴን ኣሽሩ ክሪፕቶ ካረንሲ ንብለን ዘለና ኦፍ ኮርስ ልዕሊ ሚእታዊት ክኸዳ ክእል እየን ግን ወላ ሓንቲ ርድኢት ትምህርቲ ዘይብልካ ኣብዚ ኤክስትሪም ዝኾነ ሪስክ ምውፋር ዘይኮነ እንታይ ደኣ ከባቢ 20 ሚእታዊት ዲ 30 ሚእታዊት ዲ ካብቲ ኣዋፊርካ ዘለካ ኣብ ቢትኮይን ዲ ወይ ምስ ቢትኮይን ዝተተሓሓዛ ስቶክስ እንተዋፊርካ ቁርብ ክሕግዝ ይኽእል ዝብል ግምት ኣሎ ማለት እዩ ኣጋጣሚ ሰማዕኮን ኣብዚ ኣንበር ፅቡቅ ጌረ ሰማዕኮን ሕጂ ንባዕለይ እንታይ ነርታ ምልእቲ ስለሰማዕኮ ወይ ምልእቲ ናይ ከባቢ 36 ደቂቃ ነራታ ኢንተርቪው ያ ኣብታ ምልእቲ ሰማዕኮ ግን ኣብ ጃንዋሪ ግን ክሳብ 60,000 70,000 ክትምለስ ዘሎ ተቆለታት ብጣዕሚ ልዑል እዩ ትኽኢል ኣይኮነት ናብ 250 ክትከይድ ምክንያቱ ያ ቢትኮይን ክምል ከለና ሓደ ካብቲ ቮላታይል ወይ ከዓ ላዕልን ታሕትን ዝብል ዓይነት ሴክተር ወይ ከዓ ኢንዱስትሪ ስለ ዝኾነ ክሪፕቶ ካረንሲ ብሓፈሻ ማለት ስለዚ ከም በዓል ዶጅ ኮይን ዝኣመሰለ ከዓ ሞ ዳርጋ 60 70 80 ሚእታዊት ንታሕቲ ክጎድል ዘለዎ ተኽእሎታት ብጣዕሚ ልዑል ክኸውን እዩ ማለት እዩ ስለዚ እዚኣ ኣገዳሲት እያ ነራ ካልእ ናብ ስቶክ ማርኬት ከእትወኩም እንተኮይነ ኦፍ ኮርስ ኣብ ስቶክ ማርኬት ናፅኒሕና ስቶክ ማርኬት ክንብል ከለና S&P 500 ካብ 1985 ጀሚሩ እዚኣ ናይ ዲቪደንዶሎጂ ዝብላሉ ሓደ 33 ዓመታት መክሰብ ኣምፅያ ትሪእዎ ኣለኹም ኣብዚ መክሰብ 33 ዓመታት ማለት እዩ ዝበዝሐ ግዜ ስዋ እንተጎደለ 50 ሚእታዊ ተጎደለ ገለ ንብል ኢና ማርኬት ኣብ ሰዓት ክንረክቦ ስለዘይክእል ኦንሊ ወይ ወይ ከዓ እቲ ዝበለፀ መገዲ ክንገብሮ ንኽእል እንታይ እዩ DCA ዶላር ኮስት ኣቨሬጅ ምግባር እዩ ማለት እዩ ተን 7 ዓመታት ቀይሕ ወይ ከዓ ሬድ እየን ዘለዋ ማለት ዝኸስረሉ ግዜ እዩ ፅቡቅ ጌርና እንተሪእናዮም ያ ኣብዚ ተሪኢኹሞ 1990 ነይሩ ዝኾነ ፀገማት 2000 ሓደ ካብቲ ሓደገኛ ዝነበረ ግዜ እዩ ኤንወይ ናብኣ ክንመፂና ፅንሕ ኢልና ናይ ሶፍትዌር ናይ በዓል ኤንቪድያ ወፍሪ ዘለዎ ልክዕ ኣብ 90 ግዜ ከዓ ናይ ቴክኖሎጂ በዓል ኣማዞን በዓል ሲስኮ ዝነበራሉ ግዜ እዩ 2001 ብሂስትሪ ብታሪክ ክንሪኦ ከለና ማለት እዩ ኣዝዩ ተነቃፊ ዝነበረ ግዜ 3 ዓመት ላይ ከታቲለ ኔጌቲቭ ወይ ኣሉታዊ ኮይዱ ኣሎ እምበር ዝተረፈ ግን ሪኦ ኣብ 2008 ከመይ ዝበለ ክራሽ ኣጋጢሙ ክንሱ
بدحري 25 مئة توسيو دحري 14 2% 16% ريو ولا حنت معلتي ستيل نيجاتيف سلا زخله نيجاتيف تخيل مالت ايكونن دولار كوست افريج نا غبرنا يعني نخيت سلا زخنا بتشع غزي اني واي ندعوتنا ولا نخدو زلو درجه بتعمل علي سلازي ولا دم زلو كتاش 25 كراش نتقاطمه بدحري زلو كنريو خلنا بقمت كناتو خلنا 2 عام 3 عامات 4 5 عامات اريحنا نحسب كلنا ግን ብዙሕ መክሰብ ከም ዘሎ ንዝበዛሕና ማለት እዩ ብዙሕ መክሰብ ከም ዘሎ ኣብ ግምት ከነእቱ إلى إزي بهيستوري of course كم كقاتم لي كقاتم we never know تا كقاتم يعني فوت زخون بزمس عايز حلفهم زي قاتم هو كم كقاتم مال تكون قد زي historically ويك بتاريخ كن خلنا قرب جام نخن وسناتنا زي حق زنا سلا زخون anyway ناي دونالد ترامب زبولو ناي تشاينا ناي كال على نحن نسينا كم يجن እዚ ኣኻሪ ዋና 16 ሰከንድ ኤኒዌይ እዚ ኣብዚ ግዜ እዚ ናይ ሮቦቲክስ ንብሎ ዘለና ከመይ ደረጃ በፂሑ ከም ዘሎ ንእሽተይ ገምጋም ክንወስድና ኦፍ ኮርስ እቶም ኣባላት ነዚ ቻነል ዘለኹም ኣነ ብዙሕ ሪሰርች ዝገብር ስለ ዘለኹ ሜይቢ ተስላ ኣለና ኦፍ ኮርስ ተስላ ክነዋፍረሉ ንኽእል ኦፕቲመስ ወይ ሮቦቲክስ ማለት እዩ ሓፈሻዊ ግን ንእስ ዝበላ ትካላት ከዓ ክህልዋ ክእል እያን ስለዚ ኣብቲ ሞር ሪሰርች ምግባር ኣለኹ ኣነ ብሉፃት ክኾና ዝኽእላ ኤክስትሪም ሪስክ ክኸውን ይኽእል እዩ ግን ብሉፃት ዝኾና ኣብ ምድላይ ኣለኹ ኦፍ ኮርስ ኣብ ዝመፅ ዘሎ ሰሙን ክልተ ሰሙን ኣይውለት ኢኖ ወይ ክሕብረኩም እየ ክሳብ ሽዑ ግን يا مع رخمي كم زولو درجاني على ما هريو خلنا ريو this is not human being ود سبا يكونن كم يجرو ناي تنس ويز تنس نصاتلو كعسو يقول باي بيدو زغبولو سلو حسبو يعني كنت عام 3 عامات وي 5 عامات نقولو او كم درجه خمس حنا بدون تاتو ريو مو دغاغي ما هوان كصغبي كالكم انس غريمني بتاعنا انا كمان كم يجرو حزي كمنتي يا تيوم بلس نبل عزنا بناس بعلمكم جيران بلس مقرفنا مبلوعنا نير حاجة مالتي anyway yeah this is crazy ناي روبوتكس معركة ما يدرجة ويا كمية عبيت يبصح كم زولو نابين خير كم زلنا أبقمت زقتيو مسوس تتحازز زبلز أتكلاس زبلن ويكان كتشان عسران حموشن زبلز أو سيد كم ساعة لا زبل كون ستوكس ويكا إندستري صنحي لك بكم خلي بحفش شاغن أبزنا أي نوفمبر انتا كويني واقعات توسيخ زلو ناي ديسمبر ناي ورحة 10 تخلتها سانتا كلوز رالي نبلو كريسماس كما كلو زبزح سبب اوبتيمستيك اب حاجوس صدرو مرخب قال يزحلفوا ابزو وصاي زلو ولا نحنا بايدو مسناتهم بهل سلسله تحاز مالتي سلازم زناي كريسماس تتحاز زبزح ستوكس راليز قبرو لغيزي ديسمبر حنت خاطين زبلص اب ستوك ماركت هوارح مالتي زبلص نستوك ماركت زبلصت ورحيا اب عمد سلازي بتاريخ كم زنبرو انت قصيد نزورحها زبلص وصيد كم صالنا زلو تخولاتات بتعمي لعلي ديسمبر مالتي اوف كورس كلنا عينت ستوك وي اندستري وي سيكتور ايكونن جن حفشا نشتي أزانق أنت بيلكا ويكا حسابات كبوك ميناتن anyway صبغ وصيد زمزات كالات كهلوا يخلان تايزب زلو ستوك in November with a bang ناي نوفمبر سباك أبتعمل صبغ زغانا وصيد next أبز مسكا ناي سون سانتا كلوز رالي كهلونا ناي كريسماس رالي ويكا ناي كريسماس لعلي زو سخال جزيه كهلونا ينزب زلو أبز صبغ يرم ولا قريس أمولو تايزب زغا stock ride to best month in a year ستوكس أب ناي تزبلس أبز عامت زبلس وصيد ناي نوفمبر نبال مالتي as red sweep نز red sweep بلو زل انوي ناي دونالد ترامب تيوم انتم بحالو تيوم political party زلو red حتى زل هون مالتي unleash animal spirit نا انسساتات عينت spirit عينت ماسب تعمو سيخون مبالي سلازي small caps نا اشتو تكالات financial stocks financial industry struggling energy names all scored big gains the wake of Trump's electoral victory سنزم زناي دونالد ترامب ممراطو زين بنزلنا نعشتو تكالات ناي فاينانشال ستوكس ولا كم او ناي انرجي ستوكس بتاعمي كم تقدي نظراني اني زبلز او وصيت كم زمصاي زغلز زلو اوف كورس بوليتكس عاد ترى زلو اب ستوك ماركت اوف كورس اب قطبا بوليتكسن قطبان ستحازي كل غزي ببين خونا يكني بخوم يم حجي مسنا دونالد ترامب ممصو ستوك ماركت كا تحويسو واغاتا تكوسخ كيلو مهنات كم زبلكو بوزح حقታት ዝቕየር ስለ ዘሎ ሕግታት ይቕየር ክብል ከለኹ ግን ከም መጻፍኩም የጽንሕ ኢለ ታሪፍ ወይ ከዓ ምስ ናይ ታክስ ንበዓል ካብ ቻይና ዝመፀ ንብረታት ግን ክህሰ ዘሎ ተኽእሎታት ብጣዕሚ ልዑል ማለት እዩ ስለዚ ኩሉ ዲቴይል ከም ብበልኩም ክስታዩ ማርኬት ዎች ኢልኩም ከተንብቦ ትኽእሉ ኢኹም ማርኬት ዎች ዳትኮም ኣለኩም ኣብዚ ኒውስ ኣብ ክትከታተልዎ ትኽእሉ ኢኹም ወይ ብትዊተር ማለት እዩ ኦኬ ሶ ሳንታ ራሊ እምበኣር እንታይ እዩ ኦኬ ሳንታ ክሎዝ ራሊ ናይ ዲሰምበር ናይ ክሪስማስ እንታይ እዩ what is it and what does it mean for investors انتايو ني انفستر ينوافرتخ انتاي مالس انتاي لو تخمص الله مخلو كانت عينت وصيت كمص الله يخيل زبزل انه حيتون مالزنا موداتا خلونا احوات لحن تفط فيلا زين زينات تسلا زكونه بزح تمرت سلا زي كون لحن تقلط فيلا كودا لكم خلي
So እንታይ ዝብል ዘሎ ኣብዚ Santa Claus rally is the sustained increase in the stock market that occurs around Christmas holiday in December 25 ኣብዚ of course Christmas ዕለት 25 ወላ 12 ከም ዘሎ ንፈልጥና ክሪስማስ ናይ ዝዓዲ ማለት እዩ ናትና ናይ ኣነ ኦርቶዶክስ ስለዝኾንኩ ናትና እኳ ጃንዋሪ ዝኸውን ብሓፈሻ ግን most estimate these rallies happen in the week leading to Christmas holiday ስለዚ ኣብ ናይ ክሪስማስ ሆሊዴይ ክመፅእ ከለካ ዋጋታት ናይ ስቶክ ብፍላይ ናይ ሪቴል ዝኾና ከም በዓል ኣማዞን ክንመፅእ ኢና ኣማዞን ፅንሕ ኢልና ከም በዓል ዋልማርት ዝኣመሰላ ትካላት ከም በዓል ተስላ ፅቡቅ ውፅኢት ተምፅያ ብጣዕሚ ፅቡቅ ውፅኢት ዘምፅያ ስለዚ ቲዮሪስ ዳት ኤክስፕሌን ሳንታ ክሎዝ ራሊ ኢንክሉድ ኢንድ የር ኦፍ ታክስ ኮንሲደሬሽን ስለዚ ስቶክስ ካብ ምሻጥ ዝድሕኑ ብዙሓት ኣለዉ ኣብዚ ግዜ እዚ ናይ የእሰ ክንርኢ ከለና ማለት እዩ ኦፕቲሚዝም ናይ ክሪስማስ ስለዝኾነ ኩሉ ሰብ ኣብ ሓጎስ ምስ ስድራ ክራኸብ ገለ ክብሉ ክእሉ እዮም ወይ ከዓ ብሓፈሻ ኣብዚ ናይ ዎል ስትሪት ዘለው እትዮም ሄጅ ፋንድስ ድዮም ገለ ሆሊደይ ስለዝኮኑ ንሶም ክገዝኡን ክሸጡን ኣይክእሉን እዮም ስለዚ መን ዝገዝእን ዝሸይጥን ኣብዚ ግዜ እዚ ንሕና ሪቴል ማለት እዩ ሄጅ ፋንድ በሃሉ እትዮም ንሕና ከዓ እትዮም ሪቴል ዝኾንና ወይ እቶም ውልቀ ሰባት ማለት ንባዕልና ነዋፍር ንዋጋታት ንሕና ከዓ ኩሉ ግዜ እንታይ ዓይነት ኣተሓሳስባ እዩ ዘለና ይውስኽ ዝብል ሕሰብ ኣተሓሳስባ እቶም ዓበይቲ ወፈርቲ እዮም ዝጎድል ዶ ገለ ኢሎም ዝጭነቑ እምበር ንሕና ኩሉ ግዜ እንታይ ኦፕቲሚስቲክ ኢና ሪቴል ንሕና ክብል ከለኹስ ኩሉ ዓለም እቶም ዓበይቲ ትካላት ዘይኮኑ ማለት እየ እንታይ ዝብል እምነት እዩ ዘለና ዋጋታት ክውስኽ እዩ ዝብል እምነት ስለ ዘለና ናይ ክሪስማስ ገንዘብ ክነጥፍ ኢና ናይ ዝተፈላለዩ ስለ ዘሎ ዋጋታት ናይ ስቶክ ማርኬት ከዓ ሓፈሻዊ ክውስኽ ትፅቢት ይግበረሉ ማለት እዩ ሂስትሪ ለብዚ ብዙሕ እኳ የንበብኮን ምክንያቱ ፈልጦ ስለ ዘንበርኩ ኦልሬዲ when investors consider data that spans 20 years of performance of S&P 500 in the week leading up to December ስለዚ ቅድሚ ዕለት 25 ዝጅምር ባይዘወይ ካብ ዕለት ሓደ ይጅምር ማለት ዘይኮነ ወላ ሰሙን ገለ ክተርፎ ከሎ ነቲ ክሪስማስ ሽዑ እቲ ይቀጢፉ ዝውስኽ ያ ስለዚ from 2002 to 22 ናይ 10 ዓመታት ዘለና ኣብዚ there is a minimal evidence of any Santa Claus rally based on the S&P. There was 13 weeks with a positive return, 5 with a negative return, and 2 with a net change. 13 ሰሙናት ፖዘቲቭ ክረአ ከሎ ተን 5 ሰሙናት ላይ ኔጌቲቭ ከም ዝተረኣየ ዘርእየና 5 ዋርሕ ማለት እዩ ስለዚ ከባቢ 5.4 ክሳብ 10.7 ውፅኢት ከም ዝኽእል ናይ ግድን ፖዘቲቭ ኣይኮነን ግን እንተሪኢኹም ኣብዚ ዝበዝሐ ግዜ ፅቡቅ ውፅኢት ዘምፅእ እዩ እሱ ጥራይ ዘይኮነ ግን ወላ ጃንዋሪ ነቲ ቀዳሞት 2 መዓልትን 3 መዓልቲ ናይ ጃንዋሪ ናይ ጥሪ ዘለዋ ወላ ፅቡቅ ውፅኢት የምፅእ ከም ዝበልኩኹም ዶላር ኮስት ኣቨሬጅ እናገበና ከይና ብድሕሪኡ ንሸጦ ማለት ኣይኮነን ብዘሰክፍ የበናን ከምዚ 1,500,000 ገለ ወፍርታ ሃሊካ እምበር 10,20,30 ሽሕ ተኮይኑ ኣይ ቲንክ ብዙሕ ዘጨንቑ ኮይኑ ኣይስምዓኒ ዶላር ኮስት ኣቨሬጅ እናገበና ክንከይ ስለ ዝኽእል ናተይ ሓሳባት እዩ ኦፍኮርስ ሶ ያ ከምዚ ዓይነት ኣብ ግምት ከነእትዎ ይግባአና ማለት እዩ ሶ እንታይ ዓይነት ስቶክስ እየን ክውስኻ ዝኽእላ ኣጋጣሚ ኣነስ ሪሰርች ገይረ እንታይ ይብሉን ኢለ እምበር ፈልጦ ነይረ ባይ ዘ ወይ ኣብዚ ግን ካብተን ብሉፃት ዝበልክዎን ኣምፂኦም ፀኒሖም ኣጋጣሚ ሪሰርች እናገበርኩ ኣነ 7 stocks set to soar in a year in Santa Claus rally ኣብ ናይ ሳንታ ክሎዝ ራሊ ናይ ክሪስማስ ፅቡቅ ውፅኢት ዘምፃ ማለት እዩ ብሕፀ ዝበለ ነዚ ክንገልፆ ፀንሕና ኣማዞን ስለምንታይ ከም ዝበልኩኹም the company has already held in its prime day sales event and hired an extra 250,000 workers for the holiday. Anyway, ኣብ ኣማዞን ንሰርሕ ኢና ብዙሓት ካብ ሕብረተሰብና ስለምንታይ ብዙሓት ሰባት ኣብዚ ግዜ ሰብ ይቁፅር ሽዑ ጃንዋሪ ጥሪ ምስ ኮንካ ይስጎግ ስለምንታይ እዩ ምክንያቱ ኣብዚ ግዜ እዚ ብጣዕሚ ቢዚ ስለዝኾኑ ብጣዕሚ ገንዘብ ከእትዉ ስለዝኾኑ ጠለብ ስለ ዘለዎም ዋጋ ናይ ኣማዞን ከዓ ክውስኽ ትፅቢት ይግበረሉ ባይዘወይ እቶም ኣባላት ዘለኹም ሎሚ ናይ ኣማዞን ፋንዳሜንታል ክህልዎን ናይ ሰዓት 8 በርሊን ማለት እዩ ሰብ ኣባላት ዘይኮንኩም እንታለኹም ዩቲብ ቻነል ኣባላት ክትኮኑ ትኽእሉ ኢኹም ያ ብሰሙን ሓንቲ ግዜ ክልተ ግዜ መደብ ስለ ዘለና ማለት እዩ ካልእ ዋልማርት ዘለና ዩኤስኤ ዘለኹም ትፈልጡ ኢኹም ኣብ ኢንግላንድ በዓል ቴስኮ ገለ መሳሊ ብተዘዋዋሪ ወይ ኣዝዳ ኢልና ንፅውዖ ክፋል ናይ ዋልማርት እዩ ነይሩ ስለዚ እን ከዓ ምግብታት ንበልዓሉ ንሰትየሉ ሾፒንግ ንገዝኣሉ ንቆልዑ ቶይስ ገለ ንገዝኣሎም ኩሉ ማለት እዩ ከም ኣማዞን ብኦንላይን ክኾን ከሎ እዚ ከዓ ብኣካል ንገዝኣሉ እዩ ኦፍኮርስ ብኦንላይን ወላ ኣለዎም መታ ኢደን ዋይ ሓሰብኳ ነይረ ኢንወይ መታ ብሎ እዚ ድሓን ንግደፋ መታ እኳ ንግዚ እዩ ብሓፈሻ እዚ ኣማዞን ዋልማርት ፅቡቅ ውፅኢት ካብተን ዘምፅኣ ትካላት ከይኮና ኣይክተርፋን እየን ማለት እዩ ካልእ ምን ሂቦምና ኣለዉ እዚ ኣፕል እያ ኣፕል ከዓ ብዙሕ ዝሸጡ እዮም ኣብዚ ግዜ እዚ ጊፍቲ ክትህብ ዶ ገለዶ ገለዶ ክትብል ብዙሕ ንብረት ይሸጡ እዮም ከም ንፈልጦ ብዙሕ ንብረት ተሸይጦም ብዙሕ ኣታዊ ይህልዎም ስለዚ ብዙሕ መክሰብ ምስ ረኸቡ ከዓ ዋጋ ናይ ስቶክ ከዓ ክውስኽ እዩ ኮስኮ ኤንወይ ትፈልጥዎ ከም ኣብ ኣሜሪካ ሓደ ካብቲ ብብዝሒ ሚእታዊ ተወሲኻ ዘላ ወይ ኮስኮ ብዙሕ ወሲኻ ኣብዚ ዓመት ያ ኣብዚ ዓመት ሓንቲ ካብተን ብብዙሕ ዝወሰኸት እያ እዚኣ ንባዕላ ርእይዋ 640 ዝነበረት ከባቢ 1000 በፂሓ ኣላ ማለት እዩ ክሬዚ ካብ መዓስ ካብ ዕለት 8 ወርሒ 3 2024 ኢስ ክሬዚ ኣብ ዓመት ክንደይ ወሲኻ ኣላ ማለት እዩ ያ 50 ሚእታዊ ተወሲኻ ኮስኮ
جيزين تكالا زين كا قال خابتين تعودتي كيكونا اي كترفانين ابزي جيزي زمالتي يا اكس بي على الناس ناي بانك كورس تجزئ انك تشيت انك بكارد سلا تغفل سونك ابوز عتاوتات كلهم ياو كم نص سكف تارجت علىكم ابزي باي ذا واي انا بوزح زوافر لنا عين التكالات يكونن كابزي ان انا زفوت وانت هلي ولا نزم زل عامت كنت عامت صبغ وصيت كتمسيا زبل انت هلي امازوني اوف كورس ناي متا كهلونا خلي ابل كهلونا خلي انت كابزيون كل انت زمرتني رقم بروبابلي امازون ويك امازون ام زد ان سيمبل تيكر ممورز كوني راح انت خمت زبلزه زبل انا مالتي اوكي كالنا بريكس كنعطينا بريكس مالت نفوت عينا زين انصارنا يو اس اي وين نيتو غلا زخدا زلوا برازيل روسيا انديا سين تاي زلوا تشاينا زخا ساوث افريكا حقفكا كم بعد في اي اي سعود عرب قال حوسكا زلوا بريكس بالا هاجرات اوريدي ኣብ ኣሜሪካ ዘለዎን ፅልዋ እንታይ እዩ ካብ ዲፐንደንት ክኾና ኢንዲፐንደንት ክኾና ማለት እዩ ካብ ብኣሜሪካ ካብ ዝዕብለላ ናይ ባዕለን ኢንዲፐንደንት ኮይነን ናይ ባዕለን ካረንሲ ውፅአን ናይ ባዕለን ትሬድ ወይ ከዓ ሽቐጣት ክገብራ ነንባዕለን ኢለን ዝፍትና ሃገራት እየን ዝፍትና እምበር ኣብ ግብሪ ንክውዕል 20 ዓመታት ክወስዶ ዝኽእል እዩ ብሓፈሻ ግን ንሰን ገንዘብ ናይ ባዕለን ካረንሲ ባጤራ ከውፅአ እየን ዝበሃል ወረ ስለ ሰምዐ ዶናልድ ትራምፕ እንታይ ኢሉ president ዝኾን ዘሎ ሕጂ ማለት እዩ France BRICS nations with 100% tariffs if they undermine dollar na US dollar undermine ተገይሮሞ ወይ ከዓ ሓሊፎም ካልእ ዓይነት ካረንሲ ወይ ባጤራ ከውፁ እንተጀሚሮም እንታይ ዝብል ዘሎ actually ኔራት ኒያኮ give me one second ከም ፃልኩም እያ ኣላ ናይ ትዊተር ናይ ባዕሉ ዝፀሓፋ DJT Donald J Trump እተፅሕፍ ኣለኹም ይመስለና ይርአኒ ዘለኹ ንሓን ክምለሰኩም እየ ኣሕዋት መጀመርያ እዚኣን ከንብለኒ ኢለ ኦኬ እንታይ ዝበሎ እዚ the idea that the BRICS countries are trying to move away from the dollar while we stand by and watch is over. ስለዚ ብሪክስ ናይ ባዕለን ባጤራ ክኽፍታ ዘብላ ዘለዋ ወይ ከዓ ዶላር ክሓልፍኦ ማለት እዩ we require a commitment from these countries that they will neither create a new BRICS currency nor back any other currency to replace the mighty US dollar or they will face 100% tariffs and should expect to say goodbye to the selling into the wonderful US economy ነዚ ማለት ናይ ባዕለን ዓይነት ባጤራ ነንባዕለን ከውፃእ ምስ ዝጅመራ ወይ ምስ ዝሓስባ ወይ ካልእ ባክ ምስ ዝገብራ እንታይ ክገብር ኢና 100% ወይ 100 ሚእታዊት ታሪፍ ከነኽፍለን ኢና ብላ ታሪፍ ማለት ከዓ ዘይትፈልጦ ከይትህሉ ታክስ ማለት ወይ ቀረፅ ግብሪ ኮይኑ ንሃገራት ካብ ሓንቲ ሃገር ናብ ሓንቲ ሃገር ዝመፅእ ንብረት ክተብል ከለካ ንኣብነት እዚኣ ማክቡክ ናይ ኣሜሪካ እያ ኣፕል ማለት እዩ ናብ ኢንግላንድ እንተምፂእና 100% ታሪፍ እንተጌርና ሽሕ ዝነበረት 2,000 ክትከውን እያ ዋጋኣ ማለት እዩ እዚ ንስቶክ ማርኬት ፅቡቅ ኣይኮነን ምክንያቱ ኢንፍሌሽን ብጣዕሚ ክውስኽ ትፅቢት ስለ ዝግበረሉ እሞ ከዓ ይወርድኒ ዘሎ ብሓፈሻ ነተን ካልእ ሃገራት ግን ፅቂጥዎን ከም ዝኸይድ ሓበሬታ ዝህብ ዘሎ ብዚ ማለት እዩ ኦፍኮርስ they call it a mighty US economy wonderful US economy they can go further okay there is any chance BRICS will replace there is no chance ዝኾነ ዕድል የለን ዝብሎ ሪፕሌስ ናይ US ወይ ከዓ ናይ US ዶላር ክትክኦ ዘሎ ተኽእሎታት ብጣዕሚ እንታይ እዩ ትሑት እዩ ኖ ቻንስ ኢሎ ብሓፈሻ ማለት ዜሮ ቻንስ ምክንያቱ ከምኡ ዘጋጥም they will say goodbye to America ኣሜሪካ goodbye ኢለን ኦፍ ኮርስ ኩናት እንገለን ከብድሎ ብክእል ምክንያቱ ዶላር እንተሞይቱ ኣሜሪካ ከዓ ኦልሬዲ ትፅለላ ማለት እዩ ዩኤስ ዶላር ብምንታይ እያ ፓወርፉል ሓያል ኮይና ዘላ ንፈልጦ ኢና ኦፍኮርስ ተን ዓበይቲ ትካላት ናይ ዓለምና ጎይን ዘለዋ በዓል ኣፕል እዩ ተስላ ዲ ማይክሮሶፍት ኣማዞን ተን ፓወርፉል ወይ ከዓ ተን ዝሓየላት ቁጠባ ናይ ኣሜሪካ ኣብኡ እዩ ዘሎ ኦኬ ፋይናንስ ማለት እዩ ዶላር ከዓ ዶላር ኣብቲ ናይ ፔትሮ ዶላር ዝኾነ ነገራት ኣብ ዓለም ክትሽቅጥ እንተደሊኻ ብዶላር መጀመርያ ዶላር ኢኻ ትገዝእ በቲ ዶላር ጌርካ ኢኻ ሽዑ ንብረታት ትገዝእ ከምቲ ንፈልጦ ፔትሮል ዲኻ ትገዝእ ደሊኻ ጎልድ ዲኻ ትገዝእ ደሊኻ ብዘይገድስ እንታይ ኢኻ መጀመርያ በዚ ናይ ዶላር ክትገዝእ ክትክእል ኣለካ ስለዚ እዚ ከዓ እንታይ ደ ሞስት ፓወርፉል ካንትሪ ይገብራ ወይ ከዓ ዝሓየለት ሃገር ይገብራ ኣብ ልዕሊኡ እንታይ ኣሎ ናይ ሴሚኮንዳክተር ካልእ ኣለና ኦፍኮርስ እቲ ዶላር ግን ሓደ ካብቲ ነዊሕ ዓመታት ዝፀንሐ እዩ ዝበዝሐ ሰብ ብሪክስ ክትኮ እዩ ዝብል ኣሎ ግን 20-30 ዓመታት ክወስደሉ ይኽእል እዩ እንተገይሮሞ ማለት እዩ which is very hard ከቢድ ክኸውን እዩ ነንባዕል እንተን ብሪክስ ዘለዎ ሃገራትን ክፅውዕን ፅናዕ በዓል ብራዚል ራሽያ ኣይክሰማምዓን እየን ምክንያቱ ነናተን ፖለቲካዊ ሲስተም እዩ ዘለዎን ነናተን ኣረኣእያ ኣነባበራ ናይ ፖለቲክስ እዩ ዘለዎን ማለት እዩ ናይ እንግላንድ ናይ ፈረንሳን ሓደ ይኮነን ናይ ጀርመንን ናይ ኣሜሪካን ሓደ ይኮነን ናይ ቻይናን ናይ ኣሜሪካን ከዓ ኦፍኮርስ ኣንፃሪ ሓደ ጥራይ ይኮን ራሽያ ከዓ ኦፍኮርስ ጠቕላላ በበይኑ ማለት እዩ ስለዚ ክሰማምዓ ዘለዎ ተኽእሎታት ብጣዕሚ ትሑት እዩ ምስ ዘጋጥም ግን ኣብ ፅልዋ ኣብ ስቶክ ማርኬት ኣዝዩ ልዑል ዝኾነ ፅልዋ ክገብረሉ ዘለዎ ተኽእሎታት ብጣዕሚ ልዑል እዩ ኦኬ ሶ ዝሓለፈ ከዓ ናይ ቻይና ከምኡ ኢልዎም ነይሩ 25 ሚእታዊ ታሪፍ ወይ ከዓ ቀረፅ ከኽፍሎ ቤ ንቻይና ፍልይ ኢሉስ 10 ሚእታዊ ብላዕሊ ከኽፍሎም ማለት እዩ ምክንያቱ ትሬድ ዋር እዩ ወላ ቅድሚ ሕጂ ከምኡ ኣጋጢሙ ነይሩ ባይ ዘ ወይ
ኣብዚ ሓለፈ ዝተመረፀሉ ታሪፍ ወይ ከዓ ቀረፅ እዩ ዝውስኽ ኣብዚ ከ እንታይ ብላ ኣሎ ትራምፕ threatens BRICS nations with 100% ታሪፍ እታ ከምበልኩም ፀናሕኩ ናይ ባዕሉ ውልቃዊ ማለት እዩ እዚኦም እዮም እቶም ብሪክስ ንብሎም ዘለና እዩ ኣብዚ ዳልያ ነይረ ባይዘወ ያ ኣብዚ ለኹ ነዚኦም እቲ ቀንዲ ኩናት ናይ ትሬድ ዋር ብኩናት ቦምቦም ዘይኮነ بخمس مالتي اوكي ترامب warns BRICS ስለዚ እቲ ዜናስ ሞር ኣብ ከምኡ ኣተኲሩ እዩ ነይሩ ያ ትራምፕ ዲስካስ ቦርደር ትሬድ ዋር ዊዝ ካናዳ ምስ ናይ ካናዳ ፕሬዚደንት ዘሎ ኣደን ሃው ስፔል ሂዝ ኔም እቲ ስሙ ካ ይፈልጠኒ ግን 25 ሚእታዊ ታክስ ካብ ካናዳ ካብ ቻይና ገለ ዝመፀ ከኽፍሎም እየ ዝብል ሓበሬታ ህብ ነይሩ ንስኻ ኦረዲ ክረኽቦ ጀሚሩ ኣሎ ኦረዲ ክስከፉ ክፈርሑ ጀሚሮም ኣለዉ ስለዚ እቲ ናይ ታክስ ሓቂ ወይ ከዓ ፍርሒ ዝበዝሐ ኤክስፐርት ወይ ክኢላታት ግን እንታይ ይብሉ እዮም well this is fake ኣብ ሓቂ ኣብ ግብሪ ክውዕል ዘለዎ ተኽእሎታት ብጣዕሚ ትውሕት ከም ዝኾኑ እዮም ሓበሬታ ዝህቡ እዮም ናይ ቁጠባ ምሁራት ዝኾኑ ኣብ ዓለምና ማለት እዩ ስለዚ ያ እቲ ፀብፃብ ዘሎ ኣብዚ ግዜ እዚ ነዚ ይመስል ናይ 2025 ዝበለፀ ወፍሪ ክኸውን ትፅቢት ዝገብረሉ ኣነ እንተሃልዩ I think I recommend you guys to read this ምክንያቱ ሓደ ካብ ክልተ ብጣዕሚ ሪስፔክት ዘለና ኣነ anyway እዚ ኣለኩም ሓደ ካልኣይ ከዓ ተቐዲመ ከስማዓኩም ፀናሕኩ this is the biggest fan anyway ኣብ ናይ ተስላ ብሓፈሻ ኣብ ቴክኖሎጂ ሙሉእ ርድኢት ዘለዎም እዮም ሰሚዐ ኣነ ንስኩም ከዓ ምሳይ ኮይንኩም ክትሰምዕዋ ደስ ዝብለኒ ናይ 5 ደቂቃ ብድሕሪኡ መግለፂ ሂበ ተን ዝበለፃ ኣነ ዝብለን ስለምንታይ ዝበለፃ ዝኾና ግን ናተይ ኮንሰፕት ሓሳባት ካብ ክህበኩም ክፍትን እየ ማለት እዩ ሶ ያ ነዚኣ ንሪኣ ንስምዐ ሓንሳብ ኮይኑ fire because I think this is a tech market that's going to be on fire, not just for going into the end of the year this week, but what I believe right now, this AI revolution, it's hitting its next phase, and I think this is just still the start of a fourth industrial revolution. All right, still the start, but you always say it's 9 o'clock. It's got to be 9:30. No, I actually said it now. It's 9:30 to 10 p.m. in the AI party. That goes to 4 a.m. All right, so you have a number of upgrades in the space, specifically in the software space when it comes to AI. One of them is Snowflake. The other one's actually Elastic. We've been fortunate enough to have the CEO on the show. Kind of a broad base play. They do cloud, they do security as well. Why these two names? Look, I think, and we've talked about a lot here on the show, now the second derivative, the software piece of AI is here. I think in 2025, that's going to be the key. You look at Elastic, Snowflake, have names stayed like constructive on MongoDB, they're Bitcoin the is the price is following closely the prior halving cycles. The halving cycle for your viewers is when the block reward gets cut in half. That happened earlier this year. So there's now that follow names like Palantir in terms of the software, the use cases. I believe the He's talking about AI ብዛዕባ AI artificial intelligence ይዛረብ ዘሎ ከምቲ ሰማዕኩም እንታይ ኢሉ ኣብዚ ግዜ እዚ ብዓይኒ ፓርቲ ወይ ብዓይኒ ክስታይ ክትሪኦ ከለካ ብዓይኒ ግዜ ክትሪኦ ከለካስ ሰዓት 9 ፈረቓን እዩ ዘሎ ኢልዎ ኦኬ ሰዓት 9 ፈረቓን ክሳብ 10 ናይ ምሸት ጌርኩም ሕሰብዎ ግን still long way to go ክሳብ ሰዓት 4 ክፀኒሕ እቲ ፓርቲ ይብሎ ኣሎ እቲ ፓርቲ ናይ AI ናይ artificial intelligence ስለዚ ናይ AI stocks ክሳብ ሰዓት ማለት ብዙሕ ክውስኸ እየን ወይ ካብ ዝመፅ ዘሎ 4 5 6 ወይ 10 ዓመታት ብጣዕሚ ክውስኻ ዘሎ ተኽእሎታት ብጣዕሚ ልዑል እዩ ንምባል ኢሉ ማለት እዩ ሓንቲ ካበና ብዛትኩም Snowflake anyway ግን ንስማዕ ይኹላ እሞ ግን ናይ software AI age is now here 2025 that's going to be front and center. That's why we upgraded those names. All right, so both of those names have recently had earnings actually. We're going to show the charts. Big jump. Snowflake's up over 25% since earnings. Elastic's up over 20% since earnings. What's going to push them even higher? I mean, they've had big spikes post-earnings. What else is going to happen that's going to be another catalyst? That's just the appetizer in terms of where I believe these stocks are going. Because now the consumption model, what's happening across enterprise AI, obviously it starts with Godfather of AI, Jensen, NVIDIA. But now you look at the consumption piece. These LLM models, what you're going to start to see, I believe earnings and overall growth is being underestimated potentially by 15-20% over the next few years. That's why you look at names like Snowflake, Elastic, Mongo. It all starts, obviously, with Messi of AI, Palantir, but this software phase is here, and it's just the beginning. All right. So how does the idea of bond yields play a part of this? I want to ask you, probably back in 2022, we were talking a lot about bond yields. We're talking about the stronger dollar. In fact, right now, the dollar's even higher than it was back in June of 2022 when Microsoft warned, when Salesforce warned. How do those things play a factor in this tech trade? Well, look, on currency, clearly that's been, that could be a headwind. I think the difference now is that a lot of that's factored into guidance. Now, we got to see if that continues in terms of dollar strength.
But we're in a much different situation today relative to, I think, what we're seeing from a demand perspective. That tightening environment that really actually was a big hurdle in terms of software. We're seeing the opposite of it because of where this AI revolution plays. So I think even though you could have some currency headwinds, it is not getting in the way of what I believe is we're going to be talking about NASDAQ 20,000. And I believe in the next 2 years, NASDAQ 25,000 is something that we'll be talking about. So again, your picks for us today are Snowflake and Elastic. I also want to talk about deregulation, the idea of some changes when it comes to the FTC and other areas that are regulators. Does that help either one of these names, or are they neutral to that? Well, I think it's actually bullish because in our view, with Khan going to be out, FTC, this is going to be significant in terms of deal making. I think these are companies that are going to go on the offensive. And then on the other hand, you're just going to have massive M&A from strategic as well as on the financial M&A side. And that's why software has underperformed. But if you look in 2025, I think a year from now, we sit here and we're like, software is fire. Because this is just the start of what I view. 9:30, 10 p.m. is the AI revolution. We're talking about $2 trillion of AI capex. Now software, they were on the velvet ropes behind NVIDIA, Microsoft, hyperscalers. Software is like, let us into the party. Party's here. The party's here, okay. I want to get to our mystery chart. It was Palantir. So Palantir, having a huge year so far, and you just raised your price target on Palantir. So the street's at about $37. You're at $75. This stock's had a big run up. What's going to continue to move this higher? Look, and the haters will continue to hate, as we know, in terms of the bears on Palantir. So basically تي حسابات كيتفاقم إنه أكسنت ناتو لخسا كون نسبة زحك ما شجر كبل خالي أويس أوروبا سلزم نسبة زحنا مالتي سو بالانتير أكون زمر زول anyway بحرف الشاغل مساء ستة هذا تكرات الله ناس سوفت وير ذبحلا مجلس خبوك نسني حيله إذا كي جانجي يكون كتري كتاب سبعة حموشان كتبت سيحة بالانتير يلو على سو سلزم بوزح يكون أنتو سخي anyway سوسان شو عتن داقة لي أزرع سو أنا شو دي شغشي of course نعسرت ميت هودي قلقون على زبوز حق انتهم زبزلو سلاسان شو عتن كرسي كتوردي أن زبزلو نحنتي مالتي يجي زبوز حق يوم experts لك حمزناتو experts زغونو سلاسان شو عتن كتوردي أزبل قمتي زلو I believe كتوردي أزبل إمنت على أن تحكي ربع مالتي سومس لزبول زي كونس استي نتا واقعتها بلعل خيد سلزلو بحرف الشاغن انت سوفت وير تكالات سميت بس تقلي قدمي تنا سوفت وير تكالات زبهلاك قلص انصن حجي كبوكم خلي بعلي كمان بتعمي زبلص اوصيت كان صاي خلاني زبزلو سلمنتاي غن نات مغلص خبوكم كفتني مالتي Here, they are still underestimating when it comes to the software, the use cases. There's no product out there that matches what I believe what Karp and the team have done at AIP. So I think the enterprise piece, we're talking about something that could ultimately be billions of revenue. So when you actually look at what this means, $75, be like, oh, it's expensive. I look out 3-4 years from now, could Palantir be the next Oracle, the next Salesforce, the next SAP? That's what I think we're talking about. And that's why, look, the bears will come out of hibernation, talk about valuation, just to start what I view for the Messi of AI. Thank you. Anyway, كبر جبوا أمي بتعمل صبوا مجلسي. Yeah. زي انت كارات قلت نحن ناي سوفت وير زبالة كاراتين أحوات. So basically سوفت وير نتايز فليو ناي AI كله ناي انفيديا ناي AMD ناي برودكوم إلنا نزارني أنا أبزح حلف مالتي إذا أنتاي ناي سمي كوندكتورز ويك هاردوير زلوين أوكي هاردوير نبرت على نتن عبيت تكالات كم بعد مايكروسوفت ديو سوبر مايكرو ديو تسلا ديو إكس AI ديو نعم يشوطلن مالتي أوكي وي تشات جي بي تي دي قال يشوطلن بعد انفيديا نعم سلزي يشوطلن بالتعمي بزح مخسب كا خمسة أخي لنا لو أوكي نزي أن كم يجينا نحسبه زين هاردوير لنا نسوع زلنا مالتي أنا ممهر أنت خوينه of course ممهر زلهم حجي ممهر يدحن بناتي إكسرسايز زي كونه ممهر بولني ممهر تاكل ليني كمبيوتر كليني كيبورد مصحف كليني قال مالتي حجي سو هاردوير إذا خون زلوا سوفت وير نقول زلنا خاتي زمهروا زلوا تكنيك تزمهروا زلوا توبيك تعرستات كله بحفشة أنت خون الله سوفت وير بعين تمرت خون رأي خلنا مالتي بحرشة خو من ترجم ماله جزاك صار كله خنا ترجم ماله سلازي أبزخ أتين هاردوير إلنا نسوع عنزلنا already قدم كم بعد سيسكو كنت عوتت كلا زنبرين مالتي بعد سيسكو عندي هاردوير نيرون وتي انفراستراكشر إن نسوعه بدحري إن مني تعويتن بعد أمازون مالتي أمازون كنا ميتاو تاوسي هذا لا عدنو أبزح على فعل سلاسة عمتات مالتي كدحري قلتش زجاج أمي حجي زي إنك زي مع الإنفيديا أبصبغ درجة أبسحنا نالله تزمت زلوا فيز جنتاي السوفت وير أبوش تمكن كا زخانة تكالات كتسر حلن تقول ويكا زبزح نجارات كهبة خازق لا مثلا نحنا خنتقموا لنا مالتي انفيديا نحنا نتقموا لنا نتايدا كالي أمزجوز نحنا كنت خنتقم لنا كم زين بعد سيل فورس
ኢሉ ዝፅውዕን ዝፀንሐ ሕጂ ኣብ ዝፅሒፈልኩም ኣለኹ በኩም ክእል ኤኒዌይ ከም በዓል ፓላንቲር ዝኣመሰላ ፓላንቲር ኮምስ ጋቨርንመንት ዝተተሓሓዘ እዩ ዘለዎን እዚአን ትካላት እዚአን ብዙሕ ሚእታዊት ክኸዳ ይኽእለን ኦፍኮርስ ሓንቲ ካብ ኩለን ክመርፅ እየ ዓይነት እየ ክመርፅ ክሳብ ሕጂ ፅቡቅ ገይረ ኣይወዳእኳን ኣለኹ ኤላስቲክ ኦፍኮርስ ኣባላት ኮይንኩም ኣብኡ ሓበሬታ ክበኩም እዩ ሙሉእ ብምሉእ ምስ ወዳእክዎ ማለት እዩ ካብዚኦም ኩለን ግን ሴልስ ፎርስ ስኖ ካብዚኦም ኩለን ሓንቲ ተመርፅካ ዝፅላእ ኮይኑ ኣይስማዓንኒ እሱ ስለ ዝበሎ ዘይኮነ ኤኒዌይ እቲ ናተይ ኤክስፐርት ማለት እቲ ኔክስት ፌዝ እዩ ከም ዝበልኩም መጀመርያ እቲ ኢንፍራስትራክቸር ተሰሪሑ ኣሎ ኣብ ግብሪ እቲ ኤኣይ እቲ ኣርቲፊሻል ኢንቴሊጀንስ ዝበሃል ግን ብግብሪ ኩልና ክንጥቀሙ እንተኮይና ሙሉእ በሙሉእ ግን እዚአን ትካላት እዚአን ቀዳሞት ተዓወቲ ክኾና እየን ወይ ከዓ እዚአን ናይ ሳይበር ሴኩሪቲ ኢልና ንፅውዐን ትካላት ከመን ልክዕ ከም ናይ እዚአን ዓይነት መክሰብ ክህልወን ይኽእል እዩ ናይ ሶፍትዌር ማለት እዩ ስለዚ ነዚ መግለፂ ሂቡ ፀኒሑ ኣይ ቲንክ ሓደ ካብቲኦም ቀዳማይ ቡሊሽ ዝኾነ ኣብ ቴክኖሎጂ ናይ ኤንቪድያ ቀዳማይ ክሳብ 2000 ክትበፂሓ ዝብልዋ በዓል እዚኦም ዝኾኑ ዘሎ ማለት እዩ ክንፈለውሎም ወይ ኣብ ሲኤምቢሲ ገለ ክትከታተልዎም ትኽእሉ ኢኹም ሓፈሻዊ ግን ኣይ ኣግሪ ምስኡ ዝሰማምዐ ዋላ እቲ ኢኮኖሚ ደኣ ኣብ ግምት ከነእትዎ ኣለና እቲ ቁጠባ እቲ አንኢምፕሎይመንት ሬት እቲ ካልእ ካልእ እምበር እተን ቀዳሞት ተዓወቲ ክኾነ እየን ዝብል ግምት ዝገብረልና ዝመፀሎ 3-4 ዓመታት ካብ ኤኣይ ክንረሓቕ ኣይንኽእል ኢና ክፋል ናይ ሂወትና እዩ ስለዚ ናይ ሶፍትዌር ሳይበር ሴኩሪቲ ትካላት ናይ ቴክኖሎጂ ማለት እዩ ቀዳሞት ተዓወቲ ክኾነ እየን ከምኡ እውን እዚ ናይ ሮቦቲክስ ዝኣመሰላ ትካላት ብዙሓት የለዎን ኣብዚ ግዜ እዚ ሓንቲ ክልተ ትካላት ሒዘ ኣለኹ ናተን ፈንዳሜንታል መፅናዕ ትገብር ኣለኹ ዲ ዲሊጀንስ ማለት እዩ እንተዘይኮይኑ ግን እዚአን ገለ ካብተን ቀንዲ ተዓወቲ ትካላት ክኾና ክእላ እየን ኣብኡ ሪስክ ክትወስድ ምዘይትደሊ ተገድሰካ ኣብ ናይ ኢንደክስ ወይ ከዓ ኢቲኤፍ ብምውፋር ጠሲንካ ካ ክትብል ትኽእል ኢኻ ንእሽተይ ሪስክ ክትወስድ ምስ ማለት እዩ ሰው ነዚ ይመስል ናይ ሎሚ ትምህርቲ ኣይ ቲንክ ከባቢ 45 ደቂቃ ፀኒሕና ዘለና መስለን ሜይቢ ሕቶታት ሃልይኩም ካብቲ ሕቶኹም ተመርኪስና ከዓ ክንምልኦ ክንፍትን ኢና ማለት እዩ ሕቶት ሃልይኩም ናይ ስቶክ ማርኬት ፊል ፍሪ ጋይስ ኣብኡ ከለኹም ግን ኣባላት ኣለዎ ሜይቢ እዚ ቋንቋ ክርዳእኩም ዘፀግም እንተፀኒሑ ኣባላት ኣለዎ ከባቢ 100 ክሳብ 200 ዝኾኑ ኣባላት ናይ ዩቲብ ኣለዎ እዚ ስለዚ ኣባላት ብምዃን ኣብቲ ዩቲብ ኣብ ሰሙን ሓንቲ ግዜ ነንባዕልና ንመሃሃር ኢና ሓሳባዊ ስለዚ ክፋል ወይ ከዓ ኣባላት ናቱ ክትኮኑ ትኽእሉ ኢኹም ከምኡ ንምግባር ኣብዚ ዩቲብ ኣለኩም ቀዳማይ ነቲ ቻነል ሳፖርት ንምግባር ማለት እዩ ካልኣይ ከዓ ኮርስ ንባዕልኩም ሳፖርት ምግባር ብዛዕበየ ትምህርቲ ሓፈሻዊ ክንወሃሃብ ስለ ንኽእል ንኣብነት ናይ ማይክሮ ስትራቴጂ ፈንዳሜንታል ርኢና ነርና ዝሓለፈ ብከመይ መገዲ ተእትዎ እዚ ኩሉ ክንሪኦ ፀንሕና ብዚ ማለት እዩ እንታይ ማለት እዩ ስለምንታይ ኣብ ከመይ ዋጋ ተበፂሐ ድሓን ዝብላ ወይ ኦቨርቫሊድ ትብላ ሓፈሻዊ ናቲ ገምጋም መሳሊ ሎሚ ናይ ኣማዞን ክንገብር ኢና ስለዚ ምስኦም ናይ ኣባላት እንተደሊኹም ብዙሕ ቪድዮታት ወር ኣለኩም ናይ ኣባላት ዝኾነ ኤኒዌይ ስለዚ ኣባላት ብምዃን ክትከታተልዎ ትኽእሉ ኢኹም ወይ ከዓ ኣባላት ኣብ ከምዚ ብዙ ምስ ንገብር ኢና ብሰሙን ሓንቲ ግዜ ንኣብነት ሎሚ ላትና ሰዓት 8 ብበርሊን ማለት እዩ ሆፕፉሊ ንፅርቲ ኮይና ትኸውን ሰላም ሃኒባል ናብ ሕቶታት ክኸይድ ሕጂ ካብቶ ንመፅእ ማለት እዩ ሃኒባል اوكي برين تسمع الله ሰማዕካ ኣለኹ يا ثانك يو سلتي بطعم يا قداس ودخون حبريته ثانك يو نمزقنانا انا صحتو نيراتني ابزناي يتورسي ገዚኻ ንኣብነት ሕጂ ከሲብካ ምሸጥ ክያሲ እቲ ግብሪ ዳይረክት ሽዑ ድዮም ዝወስዱልካ ኣብቲ እንዳሸጥካ ኩለኻስ ወይስ ባዕልኻ ኢኻ ትከፍሎ ስቶክ ማርኬት ማለት ናትካ ቢዝነስ ጌርካ ሕሰቦ ስቶክ ማርኬት ማለት ናትካ ቢዝነስ ሰልፊ ኤምፕሎይድ ኮይንካ ዝተብል ኣለካ ማለት ስለዚ ሓንቲ ቤት ምግቢ ተኸፊትካ ብዙሕ ኣታዊ ገንዘብ ኣለካ ታክስ ባዕልካ ዲኻ ትኸፍሎ ባዕሎም እዮም ዝወስድዎ ተኢልካ ባዕልካ ኢኻ ትመሎ ልክዕ ከምታ ቤት ምግቢ ጌርካ ሕሰቦ ዝኸ ማለት እዩ اوكي እዚ ኣካውንታንት ሒዝካ መልኣዮ ናይ ኣካውንታንት ግን ሕሱር እዩ ብዙሕ ዘሰክፍ ይብልካ ማሲ 100 ገለ እዩ 100 ቅርሺ እየ ኣብ ስቶክ ማርኬት ቀልጢፍካ ኢኻ ተምፅኦ ሕጂ ብል ኣብዚ ኣባላት ኩንስ 10 ቅርሺ እየ ዝብል ዘለኹ ንዓመት ክንደይ 120 ገለ ኢኻ ትኸፍል ዘለካ ሃብኡ ትረኽቦ ቫልዩ ወይ ክብሪ ግን ብጣዕሚ ልዑል እዩ ስለዚ ኣካውንታንት 100 150 ኣብ ዘለካ ቦታ ይደኖ ኣይፈለጥኩን ክመልኡልካ ክኽእሉ እዮም ኩሉ اوكي يا بزياده داو خمتي كمان نابز مستناك ትምህርቲ ኣብ መደብ ያደለ او بزياده مير مرحبا تماما عندك حسب تقاسي anyway it's not even expensive so yeah ኣይኮነን ኣይራኸብ يعني ምስቲ ግዜ ገለ ደይ ምትኸሪም በ ቪዲዮ ሪከርድ ኸውኒ anyway ኩሉ ግዜ so ይጥቀመሉ ትኽእሉ ኢኹም ግን hopefully ነፂራት ልካ ትኾን ሃኒባ ነፂራ thank you ብሪን thank you okay ሰላም መሰረት هاي إبراهيم سلام كم يوعدكم ኣምላኽ መስገን ፅቡቕ
ኣብዚ ኣናይ generally ደላትን ሎማ ዓንቲ ሕቶ Yeah. email said dominate trading to want to see due to the Bank of England's recent interest rate cut ኢሎምኒ we have decreased the interest rate ሕጂ interest rate ይቆርፁ ድዮም اوكي እዚ ኣናይ ምንታይ መስልኪ ጋጣ መፅያትን ኣንክ ማን ይረኣኳን ኦፕን ጌር ይረኣኳን ግን ተረዲእኒ ብከሎ ሕጂ እቲ ኢንተረስት ሬት ኦልሬዲ ሓፈሻዊ ኢንተረስት ሬት ይፅልዎ ንኩሉ ነቲ ንልቅሖ ቦንድ ገለ ናይ ሓቂዶ ትፈልጥ ኢኺ እዋ ስለዚ ንሶም ንኣብነት ኣብ ትሬዲንግ ቱ ዋን ቱ ዝቐመጥከ ገንዘብ ዘየዋፈር ኬስ 500 ድዮም ገለ ይህቡና ንብል ነርና ሓቂዶ እዋ ብ50 ሳንቲም ገለ ጉጅለ ዘለዎ ማለት እዩ ኣጉዲልናሉ ኢና ኢና ንድርቡ ዘለዎ ዲክሪዝ የስ ዲክሪዝ ማለት እዋ ኢንክሪዝ ምቀናስ ምጉዳልኒ ያ እዋ ኣጉዲልና ኣሎ ኦኬ ሶ ንኩሉ ሰብ እዮም ማለት ንኩል ያ ብኡ ዝፅሎ ኩሉ ኦኬ ንበይነ ይመስለኒ ታንክ ዩ ብርሃን ታንክ ዩ መሰረት alright ካሽ ዝተቐመጠ ኤኒዌይ እቲ ካሽ ከም ትፈልጥዮ እቲ ዝህቡክ ዝነበሩ ዘይተዋፈረ ያ ዘይተዋፈረ ዘሎ ካሽ የስ ታንክ ዩ መሰረት እሺ ራይት ካልእ ሕቶት ኣለና ኣሕዋት ፊል ፍሪ ሕማቅ ሕቶ ዝበሃል የለን ሶ ያ برهيم سلام بيني سلام كما يعلمكم انت خاطر دلي Yeah. افتي بورتفوليو Yeah. نابنت شح باوند يبلت بورتفوليوها تزوافرك بتحدها ريتيرن يلو 3.4 نبل نابنت ريتيرن زبلك 3.4 له اذا حجت ريتيرن انت كسيب كاز اللي غايب حجي بعلو تاج بها لا يكون عندي بعلو نافت بورتفوليو سي بعلو احوس عندي دوله خمي كما اخذ يحوس مبر تحويس له نابوت بورتفوليو تقلا ገንዘብ ዘለካ ይዝሕብረካ ዘሎ ጽና ክሪኤል ካብ ናተይ ከሪእካ ክእለየነ ኣብቲ ናይ መላመድናተይ ማለት እዩ ትሬልናተይ ፀገም ኣብ እንዲ ከዋፊርካ ነርካ ቢኒ ኣብተን ኣብ ቴስላ በዓል ሶፋይ نو ኣብ ቴስላ ኣብ ጉግል ኣማዞን የዋፊረ ፅቡቅ ጉግል ካ ክትውስኽ ግባእ ነይሩ ኤኒዌይ ዎ ኣጋጣሚ ምስቲ ናይ ቻት ጂፒቲ ገለ እምበር ሓንቲ ካብተን ኣንደር ቫሊድ እያ ኦኬ ሶ ሕጂ ተን ዋፊርና ለ ዝነበርና ሳብ ስለ ዘለዎ እየ ያ ሶ ኣብዚኣ ከጠዊቃ ነው ሕጂ እቲ ፖርቶፊልዮ ዝብል ነሄለ ሕጂ 6970 ዝብል ነሄለ እሱ ሕጂ ጠቕላላ ዘለኒ ገንዘብ እዩ ዝሕብረኒ ዘሎ ኦኬ ጠቕላላ ኣብዝስ እዚ ሕጂ እቲ ኢንቨስት ፕላስ ሪተርን እዩ ዘሎ ዝናትካ እወ እቲ ዘዋፈር ክወን 4400 ኣለዎ ኣብዚኣ ዝኸሰብ ክወን እዚ ሕጂ አንሪላይዝድ ኣይወፃእ ክወን ኣይሸጥኩን ስለ ዘለኹ ግን ኣሎ ኦኬ ኣሎ ተደሚሩ ክልቲኡ ሕጂ እዚ ፖርቶፎልዮ ኮይኑ ተረዲእኒ ኦኬ ኣብዚ ምስ ጠወቅካ ከዓ ጠቕላላ ፍሪ ፋንድ ከዓ ኣለካ ምስኡ ምስ ተደመረ ከዓ እዚ ይመፅእ ማለት እዩ ኦኬ ፍሪ ፋንድ ማለት ዘይተዋፈረ ከዋፍሮ ክገዝኣሉ ዝኽእል ከዓ እዚአን ኣሎ እዚ ክገዝኣሉ ይክእልኒ ከም ትፈልጦ ምክንያት ተዋፊሩ እዩ ዘሎ ሓቂ ዶ ተረዲእኒ እቲ ኣብቲ ፍሪ ፋንድ ዝብል ዘለካ ፍሪ ፋንድ ኣብዚኣ 590 ኣለዋኒ ምስ ክልቲአን ተደሚረን ጠቕላላ ናይ ኣካውንት ቫልዩ ወይ ክብሪ ናይ ገንዘበይ ሕጂ ተዝሸጦ ነይረ እዚአን መውፃእኩ ነይረ ማለት እዩ ኣብቲ ላዕሊ 7,000 ገለ ዘሎ ሰዓት ከይሽቆ ኣካውንት ቫልዩ ስለዚ ፖርቶፎልዮ ኣዋፊርካዮ ዘለካ እዩ ጠቕላላ ምስ ምክሰቡ ኢንቨስት ማለት ከም ቃሉ ተዋፊሩ ዘሎ ማለት እዩ ኢንቨስት ተረዲእኒ ውፅኢት ያ ከምኡ ማለት እዩ ነናቱ እዩ ዝሕብረካ ታንኪ ልኒ እንታይ ዳ ጋይስ stupid question አይተህ ተላታይ ያምጾል አብዘለ ሮቢ እንታይ ትለላ stop asking stupid questions who is that for why Coinbase is expected to get crypto tax cover ዝወስዱ please answer me what is this stupid question anyway ከፊትኩም ሕተቱ the point of today is open ኮንካ ባዕልና ክስታይ ዘድክም የለን ማለት እዩ misunderstand ከይገብሩ ካብቲ መሰጅስ so yeah አውዲዮ ከፊትኩም ትሓቱ ትኸልዮም سلام برين سلام بري سلام كميت عنا أنا يقول أملا مسكين برين حنت حتلات ننعي
ከም ጆይን ገይረ ኣለኹ ግሩፕ ሓድሽ ጀማሪ ማለትዩ ያ ሕጂ ከም ጀመርቲ ኣብዚ ናይ ሓድሽ ዓመት ነዞም ጀመርትስ እንታይ ምድላው ኣለካ ያ ቻት ኣጥፍየ ኣለኹ መስለኒ ሓቂዱ I think so ሕጂ ጀሚረ ኣነ ማለት ኣብዚ ዩቲዩብ ይከታተል እንዴ ያ ያ ግን ከም ጀመርቲ ሕጂ ኣብ ቀዳማይ ደረጃ ክንሰርዑ እንታይ ይግባአና ወይ ዝኾነ ሓሳብ ዘለካስ ኣብዚ ትምህርቲ ውሰዱ መጀመርያ ያ አይዲያ ከም ዝበልኩም ኣባላት ናይዚ ቻነል ተኮይንኩም ካብ ቀዳማይ ክሳብ መወዳእታ ትምህርቲ ኣብ ዘለኩም ዋላ ብድሌትኩም ግዜ ካንስል ክትገብሮ ትኽእሉ ኢኹም ዕጉባት ዘይኮንኩም ትገንዘብኩም ማለት እዩ ኣብ ወርሒ ተወዲእካ ካንስል ክትገብሮ ትኽእል ኢኻ ፀገም ዝበሃል የብሉን ጅስት ኣባል members only videos ዝብል ኣሎ ኣብኡ ጠዊቅካ ካብ ቀዳማይ ክሳብ ሻድሻይ ዘለዋ ክፋላት እንተሪእኸን ሙሉእ ርድኢት ክትገብር ኢኻ ብድሕሪኡ ያ ኣብ በዓል ኤስኤም 500 ወፍር ምጅማር እዩ ማለት እዩ ከም ጀመርቲ መጠን ኣለኩም ኣብዚ ሰው እንኳ ኣብ ድሓን መፃኩም ኩልኩም ኣሕዋት ከም ኦኬ ሕጂ ናተይ እቲ ቪድዮ ኣሎ እንዲ ክንሪኦ ኢና ፀገም ዘሎ ኣይኮነን ጠብብ ፓስ ዋረን ባፈት ሓደ ካብቲኦም እወ በሬብቲ ኣባል ዘለካ ዲኻ ያ ኦኬ ተን ቪድዮ ርአን ከመይ ጌርካ 500 ኢንቨስት ትገብር ትብል ኣላትካ ቪድዮ ያ ክትብል ትኽእል ኢኻ ሕጂ ንዓና ነዞም ጀመርቲ ኣብ ዝኾነ ቀዳ ሰንበት ገለ ዝኾነ ኢንፎርሜሽን ትበና ግዜ ኣለካ ድዩ ፍሉይ ንኣብነት ምስራሕ ሕጂ ቀዳ ሰንበት ኣነ ሕጂ ሓደ ግዜ ሰርሐ ትማሊ ነይሩ ትማሊ ቀዳም ኣይ እንደኾነ ሊንክ ንዓይ መፀንን ሕጂ ትማሊ ኣጋጣሚ ኣብ ጉሩብ ኣያትካ እንዳ ሕጂ ኣትዮ ኣለኹ ሕጂ መፂኒ ሊንክ ንመጀመርያ ግዜ ቅድሚ ሕጂ ኣትየ ነይረ እንታይ ከምዃኑ ኣይመፀንን ግን ጆይን ኣብ ግሩፕ ጆይን ኣይገበርኩን ነይረ ቅድም ያ ቴሌግራም ረኺበ ኣትየ ምስ ሽዑ ሓንቲ መዓልቲ ኣትየ ምስ ኣብዚኣ ኣብ ከለኹ ሰሚዐ ጥራይ ወፅየ ገለ መለ ወላ ሓንቲ ሕቶ ኣይሓተትኩን ናይ ሓደስቲ ትማሊ ናይ ሓደስቲ ሕጂ ኣነ በኢልካ መፅሓፍ ለ ንሕና ብወሳብ ምስቲ ብዝሒ ክሰኪ የብሎ በሪኻ ኣለኹ ብዙሓት መስለኒ ኣብቲ ሓንቲ ጉሩብ ከእትወ ከመይ ኣብ ካልእ ጉሩብ ከይትሉ 3-4 ጉሩባት እኒን ዘለዋ ናይ ሓደስቲ ካልእ እናበልኩ ዝፈላለኹ እውን ስለስቶም ሓደስቲ ዝኾኑ ትማሊ መደብ ሕቶን መልሲ ነርና ሓደስቲ እኳ ይኮኑ ኩሎም ዋፊሮም ፀኒዖም ኣጋጣሚ ግን ናብኦም ከስክረካ ክእለ ሎሚ ከዓ ኣለና መደብ ኣብኡ ከዓ ክትሓትት ትኽእል ኢኻ ሓፈሻዊ ኣብ ምንታይ ከተዋፍሩ ትኽእሉ ዋላ ሽዑ መብርሂ ክህበኩም ክእል ፀገም ዘለዎ ኣይኮነን ኦኬ በቃ ኣብ ግሩፕ ክትሕፈልካ ኣነ ለብታ ወሳብ ማለት ኣብ ኖርማል ተሓፈል ኣብታ ናይ ጉሩብ ዘይኮነስ ንባዕለይ እናተይዎ በታ ናተይ ኦኬ በቃ እስካሁን ገብረ እሺ ቴንክ ዩ በረ ኦኬ ቻው ያ ንኩልኩም ግን ከም ሓደስቲ ኣባላት ክኮኑ ዘይትደልዩ ወይ ዘይጥዕመኩም ወይ ገለ ተኮይንኩም ግን ያ ኣብ በዓል ኤስኤም 500 ኢንደክስ ፋንድ ጀሚርኩም ተመራፂ ይኸውን እዩ ምክንያቱ እዚ በዓል ስኖፍሌክ ገለ ዝብሎ ዘለኹ የ ፅቡቅ ውፅኢት ከም ዝኽእል ሪስክ ትወስዱ ትኽእሉ ኢኹም ግን ርዲእት ከይገበርካ ዘይኮነስ ኣትሊስት እቲ ምስኡ ትወስዶ ዘለካ ሪስክን ከምፃልካ ዝኽእል ውፅኢትን ኣብ ግምት ብምእታው ካልእ ክኸውን ይኽእል እዩ ያ ንእሽተይ ትምህርቲ ዝመስሎ ግን የለን ቅድሚኡ ማለት እዩ ኣነ ሳብ ትምህርቲ እየ ዝኣምን ኣይደንዎ ኤኒወይ ዋላ ምስ ካልእ ተምሃሮ ብዘየገድስ ኤኒወይ ትምህርቲ ንምባል ብሓፈሻ ኦኬ ካልእ ሕቶት ሃሊኩም ቲጂ ሕቶ ኣለካ ቪድዮ ጌርካ ፅኒሕካ ታንኪሙ ሕቶ ኣለኒ ሰምዓ ኣለካ ዲኻ ሰምዓካ ኣለኹ ብሬን ሓወይ መጀመርያ የቐኒልና ዝኩሉ ትገብረልና ዘለካ ኣገልግሎት ኣነ ግን ካሓተካ ሌለ ዘለኹ እዚ ናይ ኣልፋቤት ኤ ወይ ድማ ኣልፋቤት ሲ ዝብል እንታይ ይፍልል እዩ እቲ ሓደ ንሕና ክንገዝኦን ክንሸጦን ኣይንኽእል ኢና ማለት ክንገዝኦ ንኽእል ኢና ኦፍኮርስ ናይ ዲቪደንድ ገለ ዝወሃብ እዮም እቲ ኣብ ውጭ ናይ ኣልፋቤት ኤ ኤኒዌይ ብዙሕ ትካላት ኣለዋ ከምኡ ኣብ ክልተ ይመቕልዎን እቲኦም እቲ ሓደ ዓበይቲ ኢንቨስተርስ ወይ ቮት ክገብሩ ዝደልዩ ገለ ዝመርፅዎ እዮም እቲ ሓንቲ ግን ንሕና ኖርማል ቮት ክንገብር ዘይንደሊ ኮይና ካብ ክልተን ሓደን ክንመርፅ ንኽእል ኢና ማለት እዩ ነቲ ማለት ሕጂ ንሕና ክንመርፃ ንኽእል እታ ኤይ ወላ እታ ሲ ኣልፋቤት ANC እንደን ሓቂና A comes with the voting rights ይብለካ ኣሎ ምስ ምርጫት መፅያታ A ወይ ጉግል ማለት እዩ ኤል ዘላታ ናይ ሲምቦል ናታ ሲ ተኮይና ግን voting right የብልና that's the only difference ኦኬ መንሳ ሕጂ ናተይ ብጌጋ ገዚ እየ ኣለኹ ወላ ሓንቲ ፀገም ይብሉ እቲኣ ግዜ ወላ ሓንቲ ለውጥ የብልና ኣብቲ ውፅኢቱ ሕጂ እሳሞ ሕጂ ክሸጣ ይኽእል ዶ ያ ኣትሸጣ ትኽእል ኢኻ ሸጥካ ዲኣ ክትገዛእ ትኽእል ኢኻ ለውጢ ግን ወላ ሓንቲ የብሉን ማለት እዩ እቲ 10 ሚእታዊ ክትውስኽ እቲ 10 ሚእታዊ ትውስኽ እያ ወላ ሓንቲ ፍልል የብሉን ኣብኡ ኣብቲ ፈንዳሜንትሉ ኦኬ ያ ብዙሕ ዘሰክፍ ኣይኮነን ማለት እዩ ሓደ እየን በቃ ንእሽተይ ኣብታ ናይ ቮት ምግባር ዘይምግባር ኣነስ ቮት ገይረ ከማ ኣይፈለጥኒ ባይ ዘወይ ቮት ማለት ምርጫ እንዲ መን ማናጀር ይኹን መን ሲኢኦ ይኹን ኣብ ከምኡታት ተወኪርካ ቮት ትገብር ምርጫ
اوكي ثانك يو. Yeah. So class A held by regular investors comes in هنا زعمسولو. Shares have one vote per share. The stock ticker for class A shares is Google. C held by employees and some class A stockholders. Class C shares have no voting rights. The stock ticker class C is Google. Yeah, اكت مرت خليها. اوكي ثانك يو. Yeah, thank you Sahim. Hello. Yeah. سلام برهان. مقصود أنا إلقى. نعم لا مسكين صبورة كم سلام لي. لا سلام مستعمل. أنا كنت تلقى قابرون جروب الله مثلا as a beginner. جن حتى الزبالة تاعون خلاص إحنا قرأنا قد تحت من السليمات. زي index fund. أوش تكون دي مركز حزلي بني حوي. كم فاند فلالي نعملت SM 500 نبلو كاب 500 كسب 500 شوعة جل زحازي تاني ناسداك نبلا 100 زحازتها سوكس ناي سيمي كوندكتور نا كل اندكس فاند نا كل اندكس فاند زلو تاتمرص ازلها اندكس فاند كندي كم زلوا كتب تخفل تخل سزا اينيتي خان ابن دليها بزح اندكس فاند زلو أي فلت ما حفش أبتها بحنت جنزب كتوا فرس عب index أو شركة قال قليل كتب إني كريات ناتكا يا بهم إيه كاندكس كندي تحزتها وش قليل أي بالكون. اندكس فاند there in yes انت الحجاب يس اترايس كندكت بلنا بزح بلنا 200 other domestic equity funds 90 world equity funds and 85 hybrid كلتا 265 تدمروا نا اس ام 500 تراي 76 ኣለዋ اس ام 500 تراي مالتي أوكي. ውፅኢቱ ግን ሓደ እዩ 265 ካልእ ኣሎ ናይ በዓል ኪው ገለ ንብሎ ማለት እዩ ሕጂ እንታይ ማለት እዩ ዝበዝሕ ግዜ ንዛረበሉ ንሕና ኢንደክስ ያ ኤስ ኤም 500 ነር ንሳ ሕጂ ከም ስማ 500 ዝሓዘት እያ ክሳብ 507 ከይድ ትኽእል እያ ኦኬ أوكي. alright. ስለዚ ያ ክንደይ ሒዝካ ተልካ ስታት መርፃ ዘለካ ኣብ ግምት ተእትዋ ማለት እዩ ኮምፓኒ ሊስት ክሪኦ ልካ ኣብ ዘለሓን I like this one. No. Where is? Yeah. إذا حجرة تزعبت أبل قمت لا ترى إنفيديا قامت على اللوابزي أبل إنفيديا أنا اللوابزي حجت ريان لها تحت توريده كسب كسب 500 سلستنا اللوها أبي اسم 500 تراي مالتي أبزا دوين جونس تبهال 30 اللوها قال إذا إنك عابت كالات نا أمريكا خوينا ديفيدند قال الذهبة مالتي بتعمل عبيتي هيك النوي حمتها تصنح 30 اللوها بزيها أوكي كيو تكنولوجي نبلاها كم سما 100 أوكي حجي فلالي تمرت زلخا فلالي أبت أبل تحليخا قند حركة أنا تصيرك قبل لكم خلي الحين أبزي أنت وافيرنا زبالة زي قليل لك كابتن سلستين زلواتين بزح مرجع عندك حاجة ولا أنا أول شيء أبغى أبرر لكم خلي قف حكم سلسلة خلاص زمان لتي بالله ثانك يو قوري ثانك يو ناي ليفربول مان سيتي خاف طريقة كود تدخل يقوم كومي اللي قلت في اللي جير لكم تمدب مي بخو السخان فوتينا مثلا خمس ذات السخان فوتين بعلي فلاش ساعات كني زلونك كبري هاو كابر هين ذا عصا قمز تهاي كويس فوتني أنا بعلي أرسنال هو إيرترافورد ممسحة أرسنال أرسنال ما يونايتد نتران يانا دك خلاص سيزن أنا تحاجز حاجر كذا الله أمودة حقوسي anyway حتى تعلينا لحن سلام بري سلام صحيح نشتى حتى لا thank you for to go rather la anti a sound horn in the harikat which is run away and then C3 AI ka kasilat di wala plus AMD mis Nvidia كم سيسترس خوينا نسمعها كل جزء درجة AMD خوارد كله بعضي Nvidia خوارد كله AMD خامس هو يورد جنا AMD انت يتفل اللي انكلت انت AMD which is درجة لو يا زلمة حجيب 3 يا زلمة 103 انقلة Nvidia خديب كله كان سومس يجديب هذه كم السؤال كله مالتي يا هجي انت له اب ستوك ماركت عصرت حد استفر على السيكتور على اللي حق الاندستري ني تكنولوجي حجي باندستري ملكع اذا خيد زبل حق زي
እታ earning ግን ክፈላለየን ትኽእል ናይ ክልቲአን earning ዘሎ ማለት ኣብ 3 ወርሒ ዝግበር ክፈልየን ይኽእል እዩ ብሓፈሻ ግን ከም ብሓደ ሴክተር እዩ ዝኸይድ ንኣብነት ቢትኮይን ወሲኽ ኢልናስ ኢተረም ሶላና ይውስኽ ንብላ ንሓቂሉ ካልእ ክሪፕቶ ከዓ ኮሬክት ሓደ ኢንዱስትሪ ስለ ዝኾነ እዩ ስለዚ ኣብዚ ከዓ ብሓደ ኢንዱስትሪ ሓደ ሞኒተር ዝገብረሎ ነው እያ ብኢንዱስትሪ እዩ ዝኸይድ ብሴክተር ማለት እዩ ስለዚ ብኸምኡ እምበር ኣንፃርየን ማለት እዩ ኣንፃርየን ክብል ከለኹ ሳብ ሓደ ኢንዱስትሪ እየን ዘለዋ ስለዚ እንታይ ይበሃል ኮምፒቲሽን ውድድር ማለት እዩ ኣንፃር ክብል ከለኹ Okay. That's C3 AI which is grow very slow like C3 ዝሓለፈ ፅቡቅ እርኒን ሂቦም እምበር C3 AI ሓንቲ ካብተን ድሓን ዝበልክዎ እንዳ ነይራ ንኣሽትየን 37 በፂሓ ዋው ክገርመካ ኣይረኣኽዎን ረሲዐ ቀኒ ነይረ ከማን ቅድሚ ፊደር ፋይናንስ ቅድሚ ዓመት ነይረን ናብ ካልእ ስቶር እንዳእተው ክኸይድ እምበር ላቤር ያላኸዳ كم بليف أنا بعليه بلين بالمكان كم على الجيم خبلني سلام تخططت أبزي تنسلست بلوسات ناي artificial intelligence إلى تقريسين زنبوركو نسات رايح حسيات نخبز عن حساب حجي مهنياتو تحنتي انفيديا تحنتي بالانتر انت حاتق زي اي 3 انيرا تري على غبزي اي 3 سوري يعني وين بحطها خمس ايام وحبي يبل الكلام الامر قري مني 30 حدا نيرا شو يعني وي زي وسخت كالت هالياس نسي عزب النيرا اي 3 سو يا صبغ ارنين هيبوم معرفهم زغودي مثلا النيرو 30 حدا قال زلو يمثل النيرو معرفهم ناي بعل بالانتير ناي بعل كستاي اي اي وما يسرحني كن يا تي ارنين ذهبو اتاويتات بتعم صبغ نيرو نازي ان كان تايو شورت انترست ناكن بتعم بوزي اوكي دوت كوم بدي اس دي بانير كين يس ستوكس عشرة 100% فلوت يا مثال هذا حكي ما كلام يا صحيح أنا حكيت إحنا بتاع خوش دوكمي ليه هاتين دبلت ليه إذا percent float 100% short interest زلون زين تكال زيا أنت مالتي كابتي 100 outstanding shares زلو 100% سبات يقود الواقع أيلهم يوم أتحيزهم زلو أوكي إنت تاني ببالي ليه إذا سكويز يقبوري مالت تلقيهم ديهم جزء زلو إذا كخفلو سلزي كألو يقود اليوم توسخ سلزلا تمليسهم كجزء ينزقدرو تبرك مالتي تمليسهم كجزء كجدرو خلو أنت خجات ما يتستوك مالتي مومنتم قلت إيفان لعلق كي تخلي حندبت فاندامنتال رايزي كونه زي أمنا جدًا كأتجددهم جزء سلزلوتهم شورت جيرهم مصنع مالتي لذي حدا كابن زي ناي percentage float ويكاتي interest short interest rate لنا نسوعه short interest بزح انت خوينو قلت إيفان كوسخة زلوا تخلط هكا أخوهم بتعم بزحيو جن ريسكي زخون زلوا مالتي ريسكو أوكي يا بريزين بعلس عبس الوقت زلوا مالتي أوكي تكالي إتخان شايل كاني أنا نسانا MD which is sound horn sound sound horn يا بزحت الكم لهم مور بفاندامنتال أيكونن ولا انفيديا وافرات اللالانده بزحت هاب انفيديا توافر فاندامنتال ناتهم أتاويتات ولا حنتي بلومن فولاتايل عينة ستوكي لعلم تحت نزفلي فاندامنتال اللي جنا يكون زخيد زلو ماتناتو أتاويتات ويجلس أيكونن كم زبط حدلو كم زبالكو خنا زي أخا بزح خونا لوتنا تا شورت انترست نقوله مالتي اوكي تكون قبلنا خلينا فاندامنتال جن بقعتي كونت نزل أخطاء في جناتها اوكي وقت ملس تقول هذا الله أبلي بكات ملسها ملسها أي بلي فكت ملسها ولا أنا يس عسران شو عتنا على تري الغالي يس extremely بتعمي هاي زلو بتعمل لعلي زلو سلازي زي أم تجديدهم جزء له مالتي بحسر زبالة
ሕጂ እዚኦም እንታይ እዮም እዚኦም ትሬደርስ ዝጥቀሙሉ እዩ ባይ ዘ ወይ ትሬድ ዝገብሩ ሰባት ከም ንመዓልታዊ ዝገዝኡን ዝሸጡን ሰባት እዮም እምበር ሎንግ ተርም እንተኮይኑ ዝበዝሕ ግዜ ከምዚ ኣይገብርኒ ወይ ከዓ ብዙሕ ገንዘብ እንተሃሊካ ከም መከላኸሊ ከይትጎድል ወይ ከይትውስኽ ብጣዕሚ ኢልካ እትጥቀመሉ ዓይነት ሜላታት ናይ ትሬዲን እዩ ዝኸውን ዘሎ ማለት እዩ ሶ ያ እዚ ኤክስፐንሲቭ እዩ ካልእ ክርእልካ ክእለ ምስ ካልእ ከተወዳደሩ ከለካ ሕጂ ንኣብነት ኣማዞን ናይ ኣማዞን ተሪና ንኣብነት ፀሐ ትሕቲ ሓደ ሚእታዊት እዩ ዝኸውን ማስያዊ ያ 9 ትብል ካብዚ ያ ስለዚ እዚ ብጣዕሚ ልዑል ዘለዎን ብጣዕሚ ሪስኪን ፋንዳሜንታል ዘይኮነ እንታይ ደኣ በቲ ሾርት ዝገብርዎ ዘለውን ክገዝኡ ግደዱ ብከምኡታት ላዕልን ታሕትን ክትብል ናይ ግድን እዩ ማለት እዩ ያ ንሱ እዩ ካብቲ ፅልዋ ዝገበረለን ብከምኡ ኣነ ዘይዋፍር ብዙሓት ሕጂ ክስታይ ትገብኒ ዋዛ ትካል እዚኣ ከም ዝውስኽ ኣለ ከም ዝውስኽ ወል ፋንዳሜንታል ግን የብሎምን ኤክስትሪምሊ ሪስኪ ከም ጋምብል ዓይነት ክኸውን እዩ ማለት እዩ ወል ክትትሕዝ ትኽእል ኢኻ ብኡ ከተዋፍረሉ ትኽእል ኢኻ እቲ ሪስኪ ግን ኣብ ግምት ብምእታው ኣነ ዝፈትዎ ዓይነት ወፍሪ ግን ኣይኮነን ከምኡ ያ ኦኬ ሆፕፉሊ ነፂላ ትኾን ፀየ ሙሴ مرحبا برين ሰላም ሰላም سلام سلام كميلا ሰናይ ኩላ ምና መስገን ፅቡቅ صبوح ما جمعت يا تانكس مور يوتيوب قال مبزح دقيقة كانت لك دقيقة ركب كله ያ تانكس كيف لك عدل قبل هنا تاكسي قرب تنك فابل يعني كمثلا قبل هنا عدو جرماني لهون ያ شيء أنا أبلكيشن أنا تكملها بعلم أوتوماتيك توستو እንታይ ዓይነት እያ ክትጥቀም يا فانشال زيرو ها نت زيرو فانشال نت زيرو تبل ይሰማዕኩ መስልን ኣይፈልጣኒ فانشال نت زيرو يا أسبس ኦኬ ባዕሎም ወስዶት ኮይኖም ፅቡቅ ከምኡ ኣለዋ ፈልጥ يا هو قصة ناي أكسيون يبعلم دوسو ያ ፅቡቅ كل فجن حتى كاس زيرو هي فلت كون مالس بزح أيوفر كلهم تجينا زور بزي هو في رلانيرة قرب كسبة لاوت يوم مالتي مالس أبقى لازم بتوين أي سرح نيتي كريبتو راين بسرح أكسيون أي سرحني ያ ስለዚህ ዋላ ክሪፕቶ ከምኡ ባዕሉ ዝወስኹን ኣይ ኖ ናይ ክሪፕቶ ከኣሙ ሕግታቱ በበይኒ እዩ ዋላ ናይ ገለ ዓድታት ዘይወፅእ ሕግታት ኣሎ ክሳብ ሕጂ ኤክስትሪምሊ ስታይ በበይኒ እዩ እዮ ናይ ክሪፕቶ ታክስ ክሕብሩካ ዝኽእሉ ብጣዕሚ ውሕዳት እዮም ኣብ ጉግል ሰርች ክትገብሮ ትኽእል ኢኻ እምበር ንጠቕላላ በበይኒ እዩ ኦኬ ከምኡ ክእል ስለ ዘሎ ማለት ኣብ ኣክሲዮን ባዕሎም ይገዝኡ ከምዚ ኣውቶማቲሽ ድሕሪ ሓደ መዓልቲ ድሕሪ ክልተ መዓልቲ ያ እዚ ከሰትካ ሪኦም ሽዑ ባዕሎም ካብ ይነግሩካ ከም ዝወሰዱ ማለት እዩ cryptocurrency gains and income tax personal income tax ranging from 0 to 40 ካብ 0 ክሳብ 45 ሚእታዊት ትኸፍለሉ ኢኻ ብላ ኣሎ cryptocurrency gains are tax free if they are under ትሕቲ ሽዕተ ኮይነን ነፃ ታክስ of course ፎቶ ትኾን ኢኻ ትሕጊ if the holding period exceeds 1 year wow people 24 income is tax free if it's below the exceptional limit of 256 انه يقال حقتاتي هلوي بتعمل كلير ايكون ناي تاكس يا ابا اقول فلت سلازل عمق الى مالتي رينير ولا خمزناتي معاهم جن زياده complicated you pay the same as your regular income normal اتاو خاب سرح قد تقبله كون يخا تخفلو اللي بلالو كابسد نفسد فلالي بزح اتاويتات كا تصلو خلي بخال زلك اتاويتات تصلو خلي بزح نغرات يتصلو اوكي alles gut danke لا مسكن كي يا thank you مسي مش بيرنا يا سلام اتي سلام برين سلام جمرتا ثانك يو سلا كل اغلغلت بتاع من مسكنك يا ثانك يو انا يا انت شو حتى كادلي انا لو ما عملت عندي كوافر جميره اب اي تي اف قال اب اي تي اف دوافر كو الو حجن بولو بزع عمت نهار 10% قال كسيب كاسي ابزاني كسير ذات مزل عمسي اوتوماتيك ديو ري انفست هون ولا خميو انت تقول ليش كده حتى سوري اب اي تي اف سي اوافير لخو نبولو ده احنا بزع عمت زياس قاب زيات ودا دلاسي 10% حق كسيب كاسي انا حجن لونج ترمي كم زي كوصا قالي دلي هنا له حجي شح اوافير كان لخان بولو 100 قرش خسيب له بزع عمت زياس تاميتي ابزاني كسير اوتوماتيك ديو ري انفست هون ولا كميو اي شت كان قلنا خمسه هو شت كون نيش شتو سايد اللي هون شت كون صغير اتوسخ غزا كلها 100 شح غزي كيا فالي كبرنا يتا غزا 110 شح كوينا دحري عمت يا بدحري ري انفست قبل اللي خاطر جنزب اي وصع كان اي شت كان كسب دلها سئل كاي خاطر بعلي يوسخني يقنسني يحبرك كاطري بعلو اوكي
يا سلازي كم لك أمتى نجازة ولا حنتي خستاي صغير نجار يقولون ثانك يو باي ثانك يو شركات أي حري إنفست تقبرون زي تقبرون اوكي يا ترديني ثانك يو ثانك يو اوكي الريف ثاني حدا هتفي كده إيدكم حفتوا بلولي ورد على بقية عليكم اوكي حتى بلو أحوال كنت ثلاثة حتى ممكن قبل اوكي ريف تي في اس سلام برين سلام يا اسمع لهمش هو تسمع لها نصر دي ثانك يو كله حبريتها برينا تعمل مزجة انا بحطو خاطو دحاني اب ستوك ماركت نوح انفستيجيت فلاير ما اب ايتورو مالتي يا اب اوروبا حجي كنا بزقربا جزي سين اب يو اس كخيد حاسب له مكشالني نوح دبل وانا وقت صنيحه يا اب جوجل كابوز حبريتات اكيبه جن يا تطرطريخه حجي ات اكاونتي اب يو اس مسكركو كم بحدش تقوموا لي خلو ولا سكمي اب ايتورو خمي يترو بريس هيسرحني انوي يا كله عاطول لنا مالتي بزي وقت شو قال لك اسك حنسب اسك work in yes يتو يا يسوي له دي اس and regulated by يتو يس عادي انه anyway بولس غنا يكون غلا صقمات كله له ማለት ምክንያቱ አቢና ዝበርስ ብዙሓት ነይሮም ቅድሚ ሕጂ ማለት ከምቲ ዘለካ ወረቐት ገለ ኢኻ ሓንቲ ኣይትቀይሮን ኢኻ ሓቂር ኣብ ከይድካ ዝኾነ ንወረቐት ገለ ሳይትሓትትን ኢኻ نو بصراحة خي نو واحد بالأواني جي على قد 4 عامد جزء أخو 3 عامد جزء أخو قعدت ودين له ንኣብነት ጀርመን እንተሃሊኻስ ከም ጀርመኒ ጌርካ ኢኻ ትጥቀም ዘለኻ ማለት እዩ ከምሪ يا ولا حنتي أي مشات أي ليكاني بوتر أمو ولا حنتي نبنت حجة أنا سترينج توان تلني أب أفريقيا غير تقوم ولا خلي ولا حنتي شتو مالتي يكون يا عاد ورقة كساد هالون مالتي يا ولا أبي تروسي نحر راجيش ولا كان حجنا أفريقيا خير نيرة جزية شيء يا ولا حنتي نون نايكم تجمع يقولون نينو وحوانجن قرب سترس قبل الكا تغيير أنت خوين كعدي of course completely ببيني أبغى يركا ورقة حتى توي قال ملت خوين كمالتي أوكي يا ورقة حتى توين كان يقدر تشتغل دكارزي يا أنت زي كوين نخم ملسي اللي كاتخي تهالي خاجن ولا حنتي سلواي قبل كان أوكي يا بس أم قين كتحتم تغير خيني هابتنا إيميل على لوبتنا إيتورو يا حتى تيوم نيرة ملي سوم لي قال خمانه يا تخيلي قا درجات بزحتن كتماتاتنا ستيتنا أمريكا درجة غلتن يتروي تكمان جن مزخون سبب يسولون حرا يعني لك يتروي يفلتون يوم ما يتقموا اليوم كان يعني أنا اللي بعلي فلتون أنا هم تقوم يعني وين تاخد قبل تغيرها شتو نورمالي هاي ولا حنتي أو خد تقوم تضيف كذا كاري تحطه بعربين في القرا تقوم اللي تخلي خبو أوه أي تخلني هاو ورقتنا زي كان عندي حسكات خيس لزلها يا لازس بعلي يتوري خد تقوم ريجاردلس نعم يخار فوتو حق سربا كان حجاما 500 بلس تقوم النيرة جن يتورو تي نعي دمج أخوين رخيبي في ما هو نوح سلسلة تقوم كان له هوني مرة الله بس بلز بزح على روبين هود حجي صفوفي أنا هم راح أتصير بزيادة كي مول السوبوكس تفتيه الله يا خمس بالكاغن متشنتي كوس مع كذا سيدي دس سيلات نبقى حاجة مريدك ستيل كان مذاكر يا ساعة مش دس إلك أبكا إنه comfortable سلسلة معك إمبر الله بزحية thank you برينا ماشي thank you يا قال عدت تعلينا وات رينا أنت قلت الله عن جوي سلام جو أوكي أنت أبتنا يجبر عن توي على الكانور كان تصرت تكون عن تحط الله عني تحط عن تايم سيلكا نعملت انفيديا ماي شيخ ايرو جزئين بولو اجي غرب كسبابيلن عاشيته قال ستوك مزغز او اوتي ناي جبري ناي قدن دي خفل دلن ويس ندحراوطي طرح تسلدينا بانكين دحر سحيبه طرح خفل دلن ابي هاتمت اب جرمن اخت كفلوا لك نعم شت كواس قال اندحر جزي خي وصخونه تسلد خفل لنا قدن ويس يا ابي توريجي أكون اب ناين امنت ام ناي سكامب زي اب كالا علني نايكستاي نغرك ياصنا او بعلو موتو اوتوماتيك زوم سكال كلب الكابيتال هو يوسدو امبر ستيل كنت خفل لي خاتاكسكو هو تاكسي خفل له اوريدي بعلو موست ديم خفل له مالتي كاس ببيني انت مالت دي ابل بين كاليا انت جزا تسلا كفاءة تسلا بيزنس نات كابل بيت مقبل يا جماعة لذي عبتي شت كايو عبتي تبلي تقلني أنا ناتو عين تسلا راح يزلو اوكي
ናይ መንግስትታት ቢዝነስ እሱ እንዲ ታክስ እንዲ ኣሕልፎ ተረዲእኒ ናተይ ሕቶ ግን ኣነ ዲ ባዕለይ ቆሪፀ ክሰድድ ዘለንስ ወይ እሶም እዮም ካብኡ ቆሪፆም ዝወስዱ ኢለ ናይ ኢትሮ ዳሓተከር ኣለኹ ናይ ኢትሮ ተኮይኑ ባዕልካ ኢኻ ትመልኦ ባዕልካ ትመልኦ ጀርመን እዩ ኣብሎ ፎርሙላ ከለ ማለት እዩ እቲ እሱ እቲ ባላንስ ናትካ እቲ ስቴትመንት ኩሉ ብሓፈሻ ዝገዛእካሉ ዝሸጥካሉን ኣሎ እዋ ኣብኡ ፕሪንት ጌርካ ንኣካውንታንት ኣሶንዑ የውጦሞ ንሽቶ ነቶም ናይ ከስታይ ይህቦም ማለት እዩ ነቶም ዝሰርሕዎ ነትወትዎ ኦኬ ኦራይት ኦኬ ብሬን ታንኪ ንስጋዕ ምሸት ደን ቻው ባይ ባይ ቀፅል ሓንቲ ኣይፎን بريني كمي كان يخا خمي كان يهم كلاتهم برخته يا جاست ميزاني حاونا حتى اني امتاتني يا ابعل كندا نبعل ايروبانسي قرب فللي زرعو خمسين قرب كنتصر لي ديلي يا كا حد ستوك غزيهم كشتو خلو خفت مخصبهم زغونه تسخوف للوم ابزلنا كن اب كندا اكچوال ني امريكا بزح فلطن مات بني كندا سلتكم دن اب عامتاوي اخا تخفل كم زردنا أنا دن أنا ميك كلير راس ويا ماسكين أب عمتي بكله بعمتي أنا جرمن زبلنا حدي ديسمبر مودة أنا ديسمبر نفسه كفت جزء كان شيء كان زي كونه مودة أنا إذا عمت ناي تاكس ناي كله الصراحة كان إذا حلف عمت ناي كل تغلالات هو مالتي حجي يا سوري كنت بقى تا حتى عندكن يا أب عمت خفل جنتي مع حجنا أبنت لو مع أنتي حدا شح حدا حمش تمينتي إمبيرا جزيخا نامنت حدا 10 حمش شهر بحمو then you have to pay tax كم زرد أن لو زبلو زلوسي ناتوس جدا tax تكفل لك نابنت حجي أبزي نابنت 10 شهر تسريحك نصبح يتوخا حمش شهر تخسيرك كل تيو تايد بحال جيرك أخانا يتن حمش شهر tax تخفل بعال أوروبا خم زرد أن ما تصير إن سمع كل جزء سمع كابرين عوض like سوم حمية محواتنا خاماتي انتهي تأدفانتج كم زلنا مفلاتي جس أبزجن تي ماينس بلاس غير كمان نابنت ولا 100 شح سرحمو 100 شح كخسر then you don't pay any tax yeah true كم زي عينت يو زرد انه ما من البعد يفرض كون نجر كيهلو تفوز انا قلت لك خاطر هلا ويكا تبع حواتنا مالتي ثانك يا وش سيل اللي زبها نسو ابي اس اي الوم باي ذا واي جن نناتو تاكس بخوم نناتو عدي نابنت امريكا خندي ستيتس على 50 قدر ناي نناتن كتما نناتن حقتات كلون ناي قدني حجي ابز بزح ستيتس انا بزفوت ابي اس خلو مالتي وش سيل رولز بحالالو كم زبلكيا تسلا غزي كان تصنيح كان ابنت حساب شح كسيبكا تصنيحكا ወይ ከሲርካ ተፀኒሕካ ንዓኣ ሸይጥካ ካልእ ትካል ገዚእካ እንተኸሲብካ ላ ብኡ ጌርካ ክትሓፃፅቦ ትኽእል ኢኻ ክትጣፍኦ ትኽእል ኢኻ እቲ ናይ ታክስ ግብሪ ዘሎ ማለት እዩ እዚ ከምስታት ንክትፈልጥ ግን ይፈላለዩ ካብ ዓዲ ናብ ዓዲ ከም ዝበልክያ ንኣብነት ኣብ ኢንግላንድ እኮ ታክሲ ንኸፍለሉ ኢና ክሳብ 20 ሸሕ እዩ ሕጂ ነናቱ ዓዲን ነናቱ ስቴትስ ሩልስ እዩ ዘሎ ሕጂ ብሓፈሻ ኣብ ናይ ጀርመን ግን ፋክት ፈልጦ ስለዝኾንከ ነፍሲ ወከፍ ዝገዛእካ ዝሸጥካዮን ኣብ መወዳእታ ናይቲ ዓመት ክትከፍለሉ ኣለካ من الصراحة صنف فتيا وخمس بالك بهم يكون هاي تاكس بس حق زي أنا تاكس ده خمس دي سيرش جبر وابزل لكم مبوت هذا اللي هو حدث كله تاكس ناي كندا أنا بإنجلند خوينا there is no way يصبوا جيرة عبرة كمالتي ملو جيرة لا تقول خمس كمان يتفوت أنا ولا تسخن بعد الخال يتفوت أنت خوني هذا بس حتى أكاونتانت ناتهم مويا يلهم سلز حزوه إمز فوتو توشتون شاطون almost حجز مستحيل تاسي تايد بحال بينه تاني فوتو زقب إن نجار على ديو من علبات رونج حسابات حالين يسئل خير كهلو إلى almost 3 years جيرة له then فومي يتقبل لخونا إفكت يراهن then يا كم زبل كاوس بناي ولا بتناي تيدي أكاونت على بتي بانك أكاونت بو لونج إنفستمنت كملو سخال على 10 شهر تري اتخاذ هنا تاكسي تخفل لوني ها مالتي جمر يقولوا خيام 10 شهر سنتين بدحري ولا علي تتخاذ تغفل تالي تحت برينا حال كابزا خي وطانا خي يقول فكها what about Nvidia do you have any vision Nvidia زقني up and down انت كتب لنا ندخل Nvidia yeah I think ساب 160 عن كده ما سيجيب سابنا يكون هم تفضل لين قمة أتوا بحفشات يكون مهم زلوا زقط الطوين جن easily يا معناته تأتاويتاتهم كم زرعوا مسؤول حنت سجن يجيب يا بس حسب تاي جبري جن كم زي عادي مزين أخوكم سنحكو بزح كسيب اللي نسنحت كالات أو تيو أم تاكو التويري هم زبننا بعد سنوفليك دي وي أندر performance جبرات كالات أبو كوافر سلازفتن نيشي نجزيو من كساسات جبراتنا واقع مالتي volatility
Yeah, good. Yeah, تزي كوين غنية. I have no doubt. Hopefully, yes. Okay, Brina. Thank you. Thank you. بروح معك. Thank you. Okay. Bye. Right. Yeah, Amazon تم ما بعبالة زيكم كلهم أوريد فوتو يقوم ني Amazon حدا خلتي دحان نسيت كم سي زبلة يعني بعد خلت عمد كوني سو أبالة زيكم كا أبقمت كتأتوناتكم دي ديليجنس تكبر تبغي بس نعتت مالتي yeah كبع الانفيديا كبع الابل مايكروسوفت I prefer Amazon more than مرات كل يسمعني سامي Thank you very حاوي دمسي قبرت اللي غريتها مقد سلو زلخ نصر الله سلسي قبر كايو سقل لنا زلها يغني لنا سلسي لي أقدمه ون تكست تحي فرقاتني أبا كان هاي تاكسي أنا نوي كير إذا أبتشفن بس I don't know كم يقدر خمسة لايك الذي كم خمس دبر كم صفر سميع له دمسي لا حجي تفيع حقها كم زبل كات تفيع دمسي لا دمسي تفيع سوري حجي مسك لها اوكي حجرة يا مسياكل أوه أنا سكاب كل شحن إسران كل كبابي إن بس خابز قبرسي دي كفي ده يفلت تاك أبي هتقمت أب أيرلاند يزن اوكي ايرلندا يوكرين دي اوكي انت عندك بروكر نو نورز دي با ويست إيست أيرلندا ولا كفال أوروبا بحاتيو اوكي يا نيشي هذا أيرلندا يكون هو سو مثلا لازم هذا اوكي I just I don't know كم حبريت التليكاس ناي جبري anyway كم تقول جزء لكم ناي جبري يكون مويا يكون anyway ناي جبري it's completely ببيني ناي ستوك ماركت زمهركان ناي جزاز زمهركان ناي كله طلع لا ببيني ناي جبري خا ناي كل عدتات خسك فوتك إنه it's impossible I know for the fact إنك تكفل لك عم تاخذ تقام I don't know تعال بروكر ياخذ تقام إيتارو وقت كفل لك تاكس بعدها تكفل لك يا ناي كلمي كنت عسران كنت نزنبره حجي أخذ كفله مثلاً حجي تكفل لك أكاونتانت عسكر مزخون أكاونتانت ولا حاب شيء اللي هونيم رخبهم كندي ولا ميت قال إنك في الخير إسمه إكسبنسيف إذا نايتك زي أنا قاكم ميت خفلا بينكم قسم كتب تدخليهم نزخون أكاونتانت إذا عدي رهيبكات حتى لك ما عم كات حتى زخون دكان على كم زي خمسة علات نسجم كلمة مخفالك خمسة علات نمو أنت تحجزون في الكام شعور كم زي أخذ كفلها كم زي خمسة زي اللي كايلك حجزها فوليهم أوكي أنا يترى علات نياب بس تقبر نير كان وحي جس تحري زغنا مخنيات أقواريز كاس تاي قالوا تاوي زغنا يالو أبي ترى همش غشي لهم زغوت عخا ولا قليم جوكو عليهم ما هيكون inactivity fees بهلالو اليوم مثلا نسو حجي عليهم يا حجي عليهم بزحات سير جزيرة بزورح مثلا ورح تورهم أو حمشة تشارج قبر ديرهم على الجسم يمس يا نسات عيات أقم زلاتا زبز حقن وبزحات سلزلوخ مابزي تبروكركم حق هتريقول لكم هنياتو قال لي خف يخفوا لك إنكم inactivity ويزغونا يا يرجز قالون زي شطول انتوين كابوش تعمت مالتي أوكي ورب جنزة بيم دخل القنبر تي إنفست قبر كاس يغطس لي صبغ مالت نايتور يا يغطس لي نايتور يغطس لي ناي كان لدن حق تاعت تفوت لك يعني كنت عم سلسة عمل في جزء كله قالت سنة توينكا أوكي لك كاتناتهم حبريتك فلا لغلي كبروكر بروكر alright thank you إبراهيم عاود thank you سامي thank you سايا برين هانتي تشملات مملأتات غونا مثلا أبزناي توانتو بزح سو زارو اللي زناي تاكس قال هذا أنا قبل مثلا مع تويت نحن بيكين فوتات تتصاب كاب أبريل 5 سبعة أبريل 6 يا دم ستة كلا كاب أبريل كسب أبريل زلون دي تاكس هنا نقطة رابزي يا يجب حافظان تايوتي أبتي نتسبس وتحابر يتوالد أبتي دوكمنتي لهم نحرب تحت برينت جراموس ونحن أنا أكاونتان تخيلهم تأتاوي تأتاوس لزر ብዙሕ ደሸግራይ መስለን ነቶም ኣካውንታት ዘለዎም ነቶም ኣካውንት ዘይብሎም ማለት ብዙሕ ሰብ ዝሓታታቶ ግን ካብ ኤፕሪል ክሳብ ኤፕሪል ዘሎ ብድሕሪኡ ዘሎ
نتخال عامتي بقدمي مزلها نتخال عامتي معناته إسراش حصل فكرة كاب عامت مالتي خلاص إسراش عنا قبر كيس لتغل جنا بس قطة ما تكا جزية وانتقتل الكائن الصحاب أبريكس أبريز ولا برينت يجركم كي رح نبال تحاش مثلا ففتي هو نا يو كي هو زبز حقنا كل عالم سلازلو نناتو عد جزية زلو نا جرمن حجي ديسمبر موداتاي ترى حدث أوكي أوه يا ناي تاكس حقي ناي تاكس إنه حتى يقبلني كل نيرة حدا جزي كم زي مالسي تدا جامع عين حتى زخون نيشتي ولا أتاوي هالوكا جن أكاونتانت لو خيط كوالا ميتي متيات كان عها ولا 10 متيكات نقولهم كاب 10% دي ورا بندوز لك خاو سلازي صاحب تحصل قاتل قسم على تخاط تصاوت قال يا هاتي تخمن الأكاونتانت تعليهم ماسي كنا راخبكم من خينا تعليهم بسهم زلو تحرر نجاح حتى كحسب برين كوقت الحنت جي سمع كان يرسي عم قاعد كساري هو كوقت سمع كان يرقد الجماعة بقانقانا زارو وزحق الناس كل حتى جاسنا كلنا حتى مسلم يا تفرحنا يا أخي مالت كم زخستاي نترى مثلا نزارب كنا موتن ستريس نقر يا وخساي موتن تاكسنا ترفع الجمير فلسب كروك ستاي تخوني يعني نورمالي مبزحتي السابق نحجي جمارة كما يمثلني حتى الساسي كندي أسخفل يخسر دي زلقو على سي وتي زلقو نقدي كسارو دي بزح خنتي كندي أكخفل نقلسي زي تملست حتى أنا سكات قدينا حجي انت أقول لك هذا اللي أقول كانوا يحجون كوميل كان ناوس عينة بير كان يركب مونغو مدد أكاونتانت اليوم كان كومسين كونتاكت جوار نقله في الكلمة سمع كان يرد أنا مدام دا كم زين حقس كان الله يا أبي كي زغب كايم تلي غاسين عام تبغ نعنا تبغ بغام كان أقرمتي يا صبو يا أبي كي يالله كبوك مخليه تليفون أب لندن مالتي بوت أب زي قدس إنه يبغى أونلاين كونس لازغل أبي كي زلهم كم زي سخات قبرنا زل خس هلا جزء ثاني ده هم قبر الصباح جزء أوه كم هرزغل ولا حجزكم حجزنا ما سنتهت قبل ذلك زي حاولنا حجة خمسة ولا سي هاتي تايدي ما تقم لو أنت تايدي تقم ننا تعدي زلوا تاكس حقي حجي أنا بدأت حتى خمسة بالكها سويدن علنا تيركم تمنع سويدن على كندزيا قط راح قبلكم مخليه كلكم مخليه هذا أنا أبي إنجلند زقم متسب أكاونتان زقونا جن حفري تخبى كايكني نا سويدن أغلى الله كايكني جينا حجي أنت نقدر تقبل كايله حجي كم زحوي قبل سنة قد نجات الدوكمنت كأبريل برينت قاركم كده وجنيه أقدامي يعني راح على جزيسي أتي دوكمنت قال أين تتجه وسدلهم حجي بزح سؤال بقى 4 زغون فجأت مش نيرو أبو خير كي أخذت نقرم لولو بزح تسك في بالكان زناي برينت أبي نتاخر خبا قال خمن تجي أنا كابل نابو مسكت كا كم زي خمسة أستوكي جزء شيء تيمو أكاونت خمسة أخذ حجزن دخلت الكام بعلم فولتو يم حجي تعلت زبل كام تعلت كندزي على كسر كندزي أزول أتاوي خان وسأي خان شت كان زجزاء كان أو تأي أبو خابو أو خير كاسك توت أدخل خابو علت سيف كمان تبتات كمان لازل خيتورو تونا بتنا إيتورو ناي كالت وين خاطر ناي كالت تعمل زقدة ليسو نخوت وصل بعلماتي مع أكاونتات اوكي استوى فكاشي يغنى لي من قاعد يكون كمان نو سجميلا او حتى تاني رب فلاب كندا قلت عليهم بزحت سلازي حتى اينو كندا يس انه يكاب كل عالم سلازي لهم كنت حتى تقول لهم ما اكاونتانت انتهى لهم سكترهم بنتقول لهم مالتي سوري يقرأون قدها رغم تبغي بقى انك خازر هذاك سبق هذاك 5 ساعات حجز نازل يقرأ ما قد يسي كل جزء وزع جزء ولا عجونا بصراحة يسألها بزح هاي ساعة فكان يجي فتسمك على الفكادة اللي تعميقات حجزنا زاب هيري بارك كاجي آمين بصراحة قال ما زحتي جلست بصراحة خلوه جلس لازم دمس خير بشوكم إذا استايس لازم مبار بتعميقات حجزنا نسخاتي نايس كات كودايكا ناي تاكس بوغان كا تخوين زيادة خفت ملو غير يردا كمال نغص علي انسا ولا تبيلكاس نغص علي بعد خاطر كبر تخيل مالت تركلو يغني لنا بتاعي ولا اخبارك ثانك يو لول افان ذات كنت خوين كاغن دحاني انوي تاكس بعلم سلازمول الكولاو هو غربته يا جميل له قد كان حجونا بلا كان يربول كون كونتاكت غير كان يرد قدما بيتوري زبزع ساين يرد اجينا تنايسكات ادفانتج نهتكم ابتنا افانزن سجمير له اوكي صبو ايش بك ثانك يو لول يا غني له ماشي اوكي
كلتا حسابات قبل يا اخواتي لكم حفظ بيكم توماس لنا حدا ما مودعتها كسمع مو اي ثينك اخذنا يشوف اوكي توماس دمسي كفيت كاخت طالع حتى طالع توماس دمسي تعزيت كلام ميت على دمسي هبتم حتو يقول لك هذه خفت تصنيح كاد دمسي مثلا يبلي مرين ثانك يو نا تعامي حلوة بزعما نايس زي تاكسي نيو هتقول تاني إنه بيني هم تربل كاي كل جزء سلسلة دقاق موسي ناس عادي إنجليز أوروبا على لوس إنه بيني هو اي زحت تيجي من بالي ثانك يو هبتم اوكي توماس يا سلام برهاني كما يقول كاد حندو لنا يقول الله مسكن صبح يا أنا حتى دليل له أبدنا كوين بيز يو أكاونت على نندي كريبتو أجي يا أبدنا كوين بيز كريبتو تي payment method تزنورنا ناي بانكي كات مسودغاتي داتا ناتو تلات مالتي كلاي غيرهم نتحدث دوس أكو غيرهم زدليخو أبين الله نقبل أبين الله انت كان نسكت قبل انت هتوصل لها أبتناي كوين بيز أبتي ناي payment method دول الله أبتناي جنزب تخفلو له كاب كارد نكاب بانك نات كام شال كارد سيف تقبلوا له جنزب كتحلف لها ولا جزء يا جزء الله جنزب نبتي ناي USD كير لها مجمريا مالتي جيتا كارد ناتي لات ناتاس لزودغات حداس مسوصاخو غيرا مسدلخو أبين الله كجزء مسدل مالتي يس انتاك قبل خير منابات سكرين شات كا تنتري نصبونيرو واي تو بي انس ناي كريبتو ولا بزح زمهراي ممكن كوين بيز كالني عرفتي سكرينات غنزبي قال ملس لازلو ابو خريكم يكني اني واي عرفتي كون عزخونه بحفشه اوكي نعم كنت صحف لهم يملسوا لك اخوني يا صحيح لهم نو اول عندي باي بال برهين اندحرار له باي بال صبو باي بال غير كتحلفوا تقولي خميبي يا باي بال ونتكامن دي مات كبت كاردي بكاردي دبازي حد غازن تداديها بكاردي زبلص يا كابتن اي باي بال عبدي زهبني ليميت مالتي يا ምናልባት ድሕሪ ሕጂ ንኣብነት ንኦም እውን ቻት ገይረዮም ረኺበዮም ነይረ ግን ዋላ ሓንቲ ፀገም የብሉን ብናትና ዋላ ሓንቲ ሽግር የብሉን ምናልባት ናይ ባንኪ ከይከውን ገለ ኢሎምኒ ፍቶም ናይ ባንኪ እውን ሓቲተ እዮም ንሕና እውን ኦፖን እዩ ዘሎ ናትና ገለ ኢሎምኒ ማለት እዩ ኣበይ ዲኻ ዘለኻ ኣነ ኣብዚ ስካንዲናቭያ እየ ዘለኹ ኖርዌይ ኣብ ኖርዌይ ኦኬ የኣብዪ እዮም ዝሓለፉ ዝገርመካ ናይ ክሪፕቶ ብፍላይ ኣብዚ ሓፂር ግዜ ካብ ስካንዲኔቪያን ካንትሪስ ብዙሕ ይቅበሉና ኣለው ናይ ክሪፕቶ ካረንሲ ትኮይኑ ቶም ባንክታት እዮም ናይ ባንኪ ፀገም እዩ ዝበዝሐ ግዜ ደው ኢለስ ተራኺበ ምስኦም ከምዚ ኢለ ከምዚ ሕጂ ይገዝእ ነይረ እንደ ናይ መጀመርያ ረጅስትር ገብር ከለኹ ሕጂ ግን ኣይቅበሎን ዘሎ ነቲ ካርዲ ካልኣይ ደው ኢለ ሓቲትዮም ነቶም ባንኪ እውን እንታይ ሽግር ከምዚ ክገዝእ ዘልየሲ ከምዚ ለኒ ኣካውንት ሕጂ ኣይሕልፈንን ዘሎ ኣይቅበሎን ረጅስተርስ ኣይከውን ዘሎ ካባኹም ድዩ ዋላ እንታይ ገለ ሓቲተዮም ንሶም ከዓ እና ካባና ዋላ ሓንቲ ፀገም የብሉን ክትገዝእ ትኽእል ኢኻ ገይሎምኒ ፈቲና ዋላ እውን ክትሕግዘኒ ገለ ግን ኣይደን ነው ካብኦም እውን ኣይመስለንን ከምቲ እንሳ ትዛረበኒ ዝነበረት ካብ ባንኪ ኣነ ፈልጦ እንዲ ናይ ባንኪ ፀገም ናብ ክሪፕቶ ክትገዝእ ስለዘይደልይካ ዝበዝሐ ግዜ ከምኡ ገብሩ እዮም ፈሊጦም እዮም ከምኡ ዝገብሩ ብሬን ፈሊጦም እዮም እንዳፈለጥዮም ባንኪ ናይ ባንኪ ፀገም ካልእ ባንክ ጌርካ ፈትኖ ወይ ካልእ ኣማራፂታት እምበር ወላ ኣነ ተዝሕግዘካ ነይርስ ወላ ሓንቲ ሶሉሽን መፍትሒ ሳይ ክንረክበሉና ማለት እየ ካልእ ባንክ ጌርካ ፈትኖ ሜቢ ካልእ ዓይነት ባንክ ብፔይፓል ዋላ መዓልታዊ ድዩ ኣብ ክልተ መዓልቲ ክስግር ክእል 600 ኤሮ ገለ ምን እንዳገበር ያ ፔይፓል የፈቲነ እንዲ ፔይፓል ያቀበለኒ ያ ናይ ባንክ ፀገም ናይ ባንኪ ሚእታ ሚእቲ ما بينا واحد ماسك تتعلني لا تكون الله مالتي نو بناتنا صقم يقولون زولتني مالتي واخون خليوا يا زغونه تانكي اوكي يا غنيلا شي يا تانكي احوات اي ثينك شير قبل لكم دو ابيتي ولا يترفكم سجوق احبا
كبر صبغ بريناي مقبر سالة شاد بغري باقي صبو جنان رياضة تقدمنا دقيقكم تريب اوكي صبو مزيانات جلست تحازس ስለዝኾነ እሺ ሼር ክገብሩ ለኩም ኣብ ዩቲዩብ ኣባላት ዘይኮንኩም ፕሊስ ኣባላት ኩኑ ነዚ ቻናል ንምድጋፍ እንተዘይኮይኑ ግን ኣብቲ ኣብ ቪድዮ ብዙሓት ኮመንት ጌርኩም ኩሉ ከዓ ሼር ተጌርኩም ሓጋዚ ክኸውን ሰንበት እዩ ኣይ ቲንክ የእስእ ዘለኹም ንግሆ ኣለኹም ስለዚ ብሩኽ ሰንበት ይግበረልኩም ኣብ ዩሮብ ዘለና ዳርጋ ፍርቂ መዓልቲ درين أنت حتى لا تني أبتنا እቲኦም ኣባላት ከዓ ዳሕራይ ሰዓት 8 ብበርሊን ያ ሕፅር ዝበለት መደብ ክትህልወና እያ ሰሰናይ